ማሕበራዊ መዳይ ካብ ዝሓለፈ ተሞክሮ ክሳብ ሕጂ ኩነታት ኣብ ግምት ብምእታው ኣብ ቀጻሊ ከመይ ክኸውን ይግባእ ንዝብል እዩ እቲ ሕሉፍ ተሞክሮ ብጣዕሚ ብዙሕ እዩ ብዙሕ ክብን ለጠቕን ልሙፅን ሓርፋፍን ዝነበሮ ስለ ዝኾነ ብሓፂር ግዜ ክግለጽ ዝኽእል ኣይኮነን ንዕኡ ዝምልከት እቶም ቀንዲ ኣገደስቲ ኣብ ግምት ከነእትዎም ዘለና ነጥብታት ጥራሕ ጠቃዒሰ ክሓልፍ እየ ዝያዳ እቲ ኣተኩሮ ገይረ ዝገልጾ ግን ኣብ ቀጻሊ ከመይ ክኸውን ይግባእ ንዝብል ናይዚ ቀረባ ሕሉፍ ተሞክሮታትና ኣብ ግምት የእትየ ካብኡ ብምብጋስ ቀጻሊ ከመይ ክኸውን ይግባእ ንዝብል ናተይ ርእይቶ ዝመስለኒ ከቕርብ ክፍትን እየ እዚ ከዓ እንታይ እዩ እቲ መበገሲኡ እዚ ኣነ ዝብሎ ዘለኹ ይልክዕ ማለተይ ዘይኮነ ኩልና በብዚ ዝመስለና እንተ ደኣ ርእይቶታት ብዙሕ ክንህብ ክኢልና ኣብ መወዳእታ እቲ ዝሓሸ ዝበሃል ኣማራፂ ንክንረክብ ዕድል ክኸፍተልና ይኽእል እዩ ካብ ምባል ዝብገስ እዩ ስለዚ እዚ እቲ ናይ መወዳእታን እቲ ብሉፅን ኣማራፂ ጌርኩም ኣይትውሰድዎ ግን ከም ሓደ ኣማራፅን ከም ሓደ ርእይቶን ጌርኩም ክትርእዩለይ ኣቐዲመ ብክብሪ ይሓትት እምበዓር ናብቲ ኣርእስተይ ክምለስ እንተ ደኣ ኮይነ ዝምድና ኤርትራን ኢትዮጵያን ዝምድና ኤርትራውያንን ኢትዮጵያውያንን ካብ ጥንቲ ዝጸንሐ እዩ ምንም ዘጠራጥር ነገር የብሉን ምክንያቱ ክልቲኡ ኣህዛብ ኣብ ሓደ ክሊ ጂኦግራፊ ኣብ ቀርኒ ኣፍሪቃ ዝርከብ ጎረባቢ ስለ ዝኾነ ኣህዛብ ስለ ዝኾነ ከም ዓለምና ሕሉፍ ዝምድናታት ኣለና ይቅርታ ከም ዓለምና ዝኾነ ዝምድናታት ኣለና ኣብ ዓለም ብምሉኡ ጎረባብቲ ኣብ ሓደ ክሊ ዝነብሩ ኣህዛብ ኩሉ ግዜ ጽቡቕን ሕማቕን ይኹን ልሙፅን ሓርፋፍን ይኹን ዝምድናታት ነይርዎም እዩ እዞም ሕጂ ኣብ ኤውሮጳ ንብሎም ዘለና ዝተፈላለዩ ሃገራት ኮይኖም ዘለው ከምኡ ይነበሩን ቀደም ኩነታት ኣገዲድዎም ግን እዘን ሕጂ ሃገራት ተባሂለን ዘለዋ ከምኡ ኮይነን ተሪፈን ቤልጅየም ተወዳእ ወሲድኩም ካብ ክንደይ ካብ ፈረንሳን ካብ ጀርመንን ዝመፁ ኣለዎ ስዊዘርላንድ ተወሲድኩም ካብ እዚ ክልላት እዚ ጂኦግራፊ ክልላት እዚ ባዕሉ ዘገምታዊ መስርሕ ሒዙ ዝመፀ ኣይኮነን ሓይልታት ዝፈጠርዎ ብሓይሊ ዝተመስረተ ሃገራት እየን ስለዚ ንሕና ከዓኒ ኣብ መንጎ ናይ ኤርትራን ኢትዮጵያን ዝምድናታት ኣብ ግምት የእቲና ክንርኢ ክንደሊ ከለና ካብ ዓለም ዝተፈልየ ፍሉይ ነገር ኣሎ ኢልና ክንሓስብ ንኽእል ኮይኑ ኣይስምዓንን ምክንያቱ ልክዕ ከም ዓለምና ኢና ከም ጎረባብቲ ኣህዛብ ኣብ ሓደ ኣከባቢ ዝነብሩ ኣህዛብ ዝህልዎም ዝምድናታትን ሰኪዐት ርክባትን ልክዕ ከምኡ ከዓ ንሕና ነይሩና እዩ ስለዚ ኣነ ብከምኡ ገይረ ክሪኦ ይፍትን እዚ ከዓ ብዙሕ ዘካትዕ ሕቶ ኮይኑ እውን ኣይስምዓንን እቲ ሕሉፍ ዝምድናታትና ናይ ርሑቕ ናይ ማእኸላይን እዋን ዝምድናታትና ዘሕለፎ ተመክሮ እንታዮም ብኸመይ ይጽሎ ነይሩ እንተ ደኣ ኢልና እቲ ዝምድናታት ኩሉ ግዜ ዝገዝእዎ ቀንዲ ረቋሒታት ክልተ እዮም እቲ ጽቡቕን እቲ ሕማቕን ዝበልናዮ እቲ ልሙፅን ሓርፋፍን ዝበልናዮ እቲ ክብን ለጠቕን ነይርዎ ንብሎ ዘለና ብምሉኡ ዝገዝእዎ ረቋሒታት ክልተ ነይሮም እዮም እዞም ክልተ ረቋሒታት እዚኣቶም እዮም ወሰንቲ ነይሮም ነቲ ኩነታት ንሳቶም ከዓ እንታይ እዮም ቀዳማይ ውሽጣዊ ኩነታት እዛ ሕጂ ኤርትራ ንብላ ዘለና ኣብኣ ዝነብር ዝነበረ ህዝብን ውሽጣዊ ኩነታት እዛ ሕጂ ኢትዮጵያ ንብላ ዘለና ኣብኣ ዝነበረ ውሽጣዊ ኩነታትን እዚ ብሓደ ወገን ነቲ ናይ ክልቲኡ ዝምድናታት ይጸልዎ ዳቁሩብ ክጠቃቅሶን ክፍትነ ነዚአን ከብርህ በቲ ካልእ ከዓኒ ክልቴና ኣብ ክሊ ጂኦግራፊያዊ ቀርኒ ኣፍሪቃ ስለንርከብ ከዓኒ ብፍላይ ከዓ ኤርትራ ኣብ ደንደስ ቀይሕ ባሕሪ ተደኪና ስለ ዘላ እዚ ፍሉይ ስትራቴጂካዊ ባዚ ዝፈጥሮ ናይ ግዳም
ዞባውን ዓለማውን ኩነታቱን ዘይንዓቕ ተራ ፈጢሩ እዩ ስለዚ እንታይ ክብል ዝፍትን ዘለኹ እቲ ቅድሚ ሕጂ ዝነበረና ምስ ኢትዮጵያ ኣብ መንጎ ኤሪትራን ኢትዮጵያን ኣብ መንጎ ኤሪትራውያንን ኢትዮጵያውያንን ዝነበረ ዝምድናታት ካብ ግዜ ናብ ግዜ ይለዋወጥ ነይሩ ሓደን ቋምን ነይሩ ኢልካ ክትገልጾ የጸግም እዩ ምክንያቱ እቲ ውሽጣዊ ኩነታት ናይ ኤሪትራ ይቀያየር ነይሩ እቲ ውሽጣዊ ኩነታት ናይ ኢትዮጵያ ይቀያየር ነይሩ እቲ ዞባውን ዓለማውን ኩነታት ከዓ ኩሉ ግዜ ኣብ ምቅያር ስለ ዝርከብ ነዚ ዝምድናታት እዚ ኩሉ ግዜ ብኣወንታ ይኹን ብኣሉታ ክጸልዎ ከም ዝጸንሐ ኩሉ ግዜ ምዝካር የድልየና ስለዚ እዚ ንምንታይ ዝሕግዘና እዚኣ ከምዚ ክብል ክደሊ ከለኹ ነታ ንቐጻሊ ብኸመይ ክንሕዞ ይግባና ንዝብል ውሽጣዊ ኩነታት ኤሪትራን ውሽጣዊ ኩነታት ኢትዮጵያን በቲ ሓደ ሸነኽ ገዳማዊ ዞባውን ዓለማውን ኩነታት እውን ጽልዋ ክህልዎ ከም ዝኽእል ኣብ ግምት የእቲና ኣብቲ ቀመር ኩሉ ግዜ ነዚኦም ኩሎም ደሚርካን ኣውዴልካን ጥራሒኻ ዝምድናታትና ከመይ ክኸውን ኣለዎ እንዳበልካ ክትገብር ትኽእል እዚ ይኹን እዚ ግን ኣብ መወዳእታ እቲ ዝምድናታት ናይ ክልቲኡ ኣሕዛብ ንረብሓ ክልቲኡ ኣሕዛብ ከዓ ክውዕል ስለ ዘለዎ እቲ ዝምድናታት ኩሉ ግዜ ንረብሓ ክልቲኡ ህዝቢ ዝጠቅም ድዩ ኣይጠቅምን ኣብ ዝብል መዕለቢኻ ክትወድቕ ማለት እዩ ኩሉ ግዜ እቲ ንስኻ ተሓስቦ ትእምሞ ተቕርቦ ኣማራጺታት ኣብ ዘይሩ ንረብሓ ህዝቢ ንመነባብሮ ህዝቢ ኣብ ምምሕያሽ እንታይ ኣወንታዊ ተራ ክጻወት ይኽእል እንዳበልና ኢና ክንሪኦ ንኽእል ስለዚ ክሳብ ሕጂ ዝጸንሐ ዝምድናታት መብዛሕትኡ ካብዚ ዘለኒ ተመክሮ ገለገለ ክጠቅስ ክፍትን እንዴ እንታይ እዩ እቲ ዝምድናታት ንህዝቢ ማእኸል ዝገበረ ነይሩ ንኽትብል ብጣዕሚ የጸግመኒ ንህዝቢ ማእኸል ዝገበረ ማለት እንታይ ማለት እዩ እቲ ክልቲኡ ዝምድናታት ንመነባብሮ ህዝቢ ከመሓይሽ ንርጉእ ዝኾነ ቁሱንን ናብራ ህዝቢ ከስተማቕር ዝተቀየሰ ነይሩ ኢልካ ንክትዛረብ የጸግመካ ንኣብነት ቅድሚ መግዛእቲ ኣብ መግዛእቲ ጣልያን ኣብ ኤሪትራ ምእታው ኣብ ኤሪትራ ንፈልጦ ኢና ኩሉና ከም ንርድኦ ህዝብና ህዝቢ ኤሪትራ ኢልና ዝሕጂ ንጽውዕ እዛ ኤሪትራ ተባሂላ ትጽዋዕ ዘላ ሕጂ ኣብኣ ዝነበረ ህዝቢ ያታው ባህልታት ነይርዎ ያታው ባህልታቱ ኣኽቢሩ ከዓ ይኸይድ ነይሩ ኣብ ወገን እዛ ሕጂ ኢትዮጵያ እንዳበልና ንጽውዓ ዘለና ግን ተመሳሳሊ ዓይነት ኣካይዳ ይነበረን እቲ ኣብኡ ዝነበረ ፌደራላዊ ዓይነት ስርዓት እዩ ብሓደ ምልኪ ዝምእዘዝ እዩ ብንግስነት ብሃፀይነት ዝምእዘዝ እዩ ስለዚ ኩሉ ግዜ ዓብላል ንምዃን ጻዕርታት የካይድ ነይሩ ስለዚ እዚ ጽልዋዚ ንሕና ከዓ ኤርትራ ከዓኒ ብያታዊ ባህልታት ተገዚእናን ተቀሪሕና ንኸይድ ስለ ዝነበርና እቲ ውሽጣዊ ሓድነትና እቲ ያታዊ ባህልታትና ኣዝዩ ምዕቡል ዴሞክራሲክ እዩ ነይሩ ተጻዋርነት ዘማዕበለ ሕብረተሰብ ንኽህልወና ዓብ ተራ ተጻዊት እዩ እዚ ክትሪኦ ክትደሊ ከለኻ ከዓኒ ኣዝዩ ብእዋኑ ምዕቡል ዝኾነ ዴሞክራቲክ ዝኾነ ሕብረተሰብ ነይሩና ክንብል ንኽእል ኢና ስለዚ ቅድሚ መግዛእቲ ጣልያን ኣቀድም ኣቢሉ ኣብቲ ቅድሚኡ ዝነበረ እዋን ኣዛሚትካ ክትሪኦ ክትደሊ ከለኻ እቲ ሕብረተሰብ ናይ ኤሪትራ ኣብ ኣዝዩ ብተዛማዲ ዝሓሸ ማሕበራዊ ህይወት ነይርዎ ክትብል ትኽእል ኢኻ በቲ ሓደ ሸነኽ ዝነበረ ግን ኣብ ትሕቲ ሃፀይነት ዝግዛእ ምልኪ ዝዓብለሎ ኣካይዳ ነይሩ ስለዚ እቲ ምልኪ ዘለዎ ኣካይዳ ከዓኒ ነዚ ተበታቲኑ ዝነበረ ኣብ ኤሪትራ ዝነብር ዝነበረ ብያታዊ ባህሊ ተመቃቂሉ ስለ ዝነበረ ልሕልሕ ዝምድናታቱ ነይሩ ስለዚ ሓደ ፖለቲካዊ ቁጠባዊ ማሕበረ ቁጠባዊ ዝኾነ ውህደት ኣይነበሮን ኢልካ ክትገልጾ ትኽእል ኢኻ ስለዚ ይዳኸም ተዳኺሙ ስለ ዝነበረ ብወገን ኢትዮጵያ ዝነበሩ ነገስታት
በብእዋኑ እንዳመጹ ግብሪ ከኽፍልዎ ከገብርዎ ኩናት ከካየድ ባህርያዊ ነይሩ ስለዚ ከምኡ ዝመሰለ ኩነታት እዩ ነይሩ ስለዚ እቲ ዝምድናታት ኣብቲ እዋንቲ ቅድሚ ጤልያን ምምጽኡ ዝነበረ ቅድሚ ጤልያን ምምጽኡ ናይ 100 ዓመት ናይ ዝኾነ ዓመታት መቸም ነቶም ታሪክ ተመራመርቲ ንገድፈሎም ከምዚ ዝመሰለ ዝምድናታት እዩ ነይሩ ስለዚ እዚ ዝምድናታት እዚ ሚዛኑ ዝሓለወ ርትዓዊ ዝምድናታት እዩ ነይሩ ናይ ኤርትራን ኢትዮጵያን ኢልካ ንክትገልጾ የጸግመካ ስለዚ እንታይ ካትብል ኣብ ክልቲኡ ወገን ኣብ ኢትዮጵያ ብሕልፊ እቲ ማእከላይ መንግስቲ ድኽም እንተደኣይሉ እቲ ዝምድናታት ልሙጽ ዝኾነ ይመስል እቲ ማእከላይ መንግስቲ ኣብ ኢትዮጵያ ዝነበረ ሓይሊ ኣጠናኺረ ኢሉ ዝሓስበሉ ሰዓት ከኣኒ ይሕርፍፍ እቲ ዝምድናታት ከም ዝነበረ ክርዳእ ይኽእል ጣልያን ምስ መግዛእቲ ጤልያን ምምጻእ እዚ ኩነታት እዚ ውሽጣዊ ኩነታት ናይ ኤርትራን ውሽጣዊ ኩነታት ናይ ኢትዮጵያን ከተቀይሩ ስለዚ ተቀየረ ነቲ ዝምድናታት ከዓ ማዕሪኡ ክቀየር ተገዲዱ ስለዚ ኤርትራ ናይ ኮሎን እዛ ሕጂ ኤርትራ እናንጽውዓ ዘለና ኣብ ትሕቲ መግዛእቲ ጤልያን ኣትያ ስለዚ ካብ ኢትዮጵያ ዝነበራ ዝምድናታት ዳርጋ ብዝለዓለ ደረጃ ተፈልያ ስለዚ እቲ ዝምድናታት ዝነበረ ልሕልሕ እዩ ነይሩ ዳርጋ ርክብ ኣይነበረን ኢልካ እውን ዳርጋ ክትገልጾ ትኽእል ኢኻ እቲ ርክብ ዝነበረ እቲ ናይ ሰኪዐት ምትእስሳር ወይ ናይ ሰኪዐት ርክብ ብጣዕሚ ተዳኺሙ እዩ ነይሩ ስለዚ ብግለሰባት ዝግለጽ እንተዘይኮይኑ ሕብረተሰብ ምስ ሕብረተሰብ ኣዝዩ ጥቡቕ ዝኾነ ልዑል ዝኾነ ሕብረተሰባዊ ዝምድናታት ነይሩ ኢልካ ክትገልጾ ኣይትኽእልን ስለዚ እዚ ከንታይ ፈጢርዎ እንተደኣይልካኒ እንተደኣይልና ኣብ ኤርትራ ዝነበረ ኩነታት ኣብ ኢትዮጵያ ዝነበረ ኩነታት ተለዋዊጡ እዚ ምልዋጥ እዚ ከዓ እንታይ ፈጢሩ ነዚ ዝምድናታት ናይ ክልቲኡ ህዝቢ ከም ዝፈላለ ገይርዎ መግዛእቲ ጤልያን መጺኡ ነጤልያን ጥራሕ ይኾንካን ምክንያት ትገብር ኣብ ኢትዮጵያ ምኒልክ ነጊሱ ሃፀይ ዮሃንስ ምስ ሞቱ ኣብ ውሽጢ 55 መዓልቲ ሓይሉ ከደልድል ስለ ዝደለየ ንጉሰ ነገስቲ ኮይኑ ሓይሉ ከደልል ነዛ ሕጂ ዓባይ ኢትዮጵያ ንብላ ዘለና ኣብ ምፍጣር ባህግን ድልየትን ስለ ዝነበሮ ንኤርትራ ግዝኣት ናይ ጤልያን ክትከውን ኣብቲ ናይ ውጫሌ ስምምዕ ኢልና ንገልጾ ምስ ጤልያን ተፈራሪሙ ክሳዕ 5000 ዝኣክል ብረት ረኺቡ ሓይሉ ኣደልዲሉ ንኤርትራ ናይ ጤልያን ኮሎኒ ኢኺ ኢሉ ገዲፉ ነቲ ዝጸንሐ ዝምድናታት ከም ዝብተኽ ፈጺሙ ከም ዝብተኽ ምክንያት ኮይኑ ንሱ ከዓ በቲ ዝረኸቦ ሓይልን ሞራልን ነዛ ሕጂ ኢትዮጵያ ንብላ ብሕልፊ ነዚ ናይ ኦሮሞ ክልል ናይ ሶማል እንዳተባሃለ ዝግለጽ ክልል ናብ ደቡብ ዘሎ ናይ ምስፍሕፋሕ ዕላምኡ ኣስፋሕፊሑ ነዛ ሕጂ ዓባይ ኢትዮጵያ እንዳበለት ትጽዋዕ ዘላ ዓዲ ንኽፈጥር ከዓ ንሱ ከዓ ኩነታት ፈጢሩሉ ስለዚ ናይ ጤልያን ምምጻእ ኣብ ኤርትራ ሓድሽ ኩነታት ፈጢሩ ኣብ ኢትዮጵያ ሓድሽ ኩነታት ፈጢሩ እዚ ሓድሽ ክልቲኡ ኩነታት ከኣኒ ንዝምድናታት ናይ ኤርትራን ኢትዮጵያን ለዊጥዎ ስለዚ እቲ ዝምድናታት ናይ ኤርትራን ኢትዮጵያን ብመሰረቱ እቲ ውሽጣዊ ኩነታት ዝነበረን ናይ ደገ እንደይለኩም እቲ ናይ ደገ ከዓ ናይ ጤልያን ምምጻእን ዝፈጠሮ ኩነታት ፈጺሙ ነቲ ዝነበረ ከም ኣብ ሓደ ክልል ዝነብር ኣህዛብ ክፍጠር ዝግብኦ ዝነበረ ዝምድናታት ይኹን ናይ ሰኪዐት ርክብ በጣጢስዎ ኢልካ ክትገልጾ ትኽእል ኢኻ بدحري تيلان موصو نا انجليز نا 10 عامات نيرو دحري تمساسالي نيرو الكا تقول تخيليخا بدحريو بزيد ليتن نص امريك ناي حزب اريترا እዚ ኣኽብል ክደሎ ከለኹ ግን ንሓድነት ናይ ኤርትራ ዝድግፉ ኣይነበሩን ማለት ኣይኾንኩን ብናይ ሕቡራት ሃገራት ውሳኔ ኤርትራ ምስ ኢትዮጵያ ከም ትጽምበር ኮይኑ ብፌደሬሽን ኣብዚ እዋን ዝኸ ዝምድናታት ኤርትራን ኢትዮጵያን ከመይ ኮይኑ ካብቲ ዝነበሮ ናብ ኣዝዩ ዝመሓሽ ኩነታት ተለዊጡ ኣብ እዋን ፌደሬሽን ከ እቲ ኩነታት ከመይ ነይሩ እንተዳኢልና በቲ ዝነበረ ዝምድናታት ዝሕጎሱ ክፋል ሕብረተሰብና ነይሮም እዮም እዞም ክፋል ሕብረተሰብና ካብ ከበሳ ጥራሕ ዘይኮነ ካብ ቆላውን ነይሮም እዮም በዚ ኩነታት እዚ ሕጉሳት ዘይነበሩ ካብ ደጋን ካብ ቆላን ውን ነይሮም እዮም
ዝኾነ ኮይኑ ግን እቲ ዝምድናታት ክቢሉ ኢልካ ክትገልጾ ትኽእል ኢኻ እዚ ሓድሽ ዝምድናታት እዚ ክልቲኡ ኣሕዛብ ንረብሓይን ጠቕመይን ኢሉ ኣሚኑ ዝገበሮ ዘይኮነሲ ዝያዳ ብናይ ወፃኢ ናይ ዩኤን ውሳኔታት ናይ ወፃኢ ሃገር ጸቕጢ ዝያዳ ዝዓብለሎ ናይ ኢትዮጵያ ከም ሃገር ዝተጻወተቶ ኣብ ዲፕሎማሲያዊ ተራ ከም ካልኣይ ገጽ ሪኢኻ ኤርትራውያን እውን ዝነዓ ቁጥሪ ዘይብሎም ኤርትራውያን እውን ንሓድነት ብሂጎም ስለ ዝነበሩ ንሳቶም እውን ኣበርክቶ ገይሮም እዮም ነዚ ናይ ሰለስቲኦም ድምር ነዚ ኩነታት ሓድሽ ከም ዝፍጠር ገይሩ እዚ ዝምድናታት ተመሓይሹ ናብ ዝለዓለ ደረጃ ኣብ ክልቲአን ዝነበረ ዝምድናታት ተመሓይሹን ናብ ክብ ዝበለ ደረጃን በፂሑ እቲ ናይ ሰክዐት ርክብ እውን ማዕቢሉ እንዲና ንብል ዘለና እቲ ፌደሬሽን ግን ንባዕሉ ሓጎፅጎፅ ነይርዎ ኣብ ፌደሬሽን እቶም አንድነት ውህደት ኢሎም ዝኣምኑ ዝነበሩ ኣካላት ከይተረፉ ኣብቲ እዋን ፌደሬሽን ንመነባብሮ ህዝቢ እታ ፌደሬሽን ትበሃል እታ ናይ ፌደሬሽን ፎርሙላ ንመነባብሮ ህዝቢ ናይ ኤሪትራ ክትመሓይሽ ኣይከኣለትን ከምቲ ትፅቢት ዝተገብረላ ከተመሓይሽ ኣይከኣለትን በቲ ኣቀዲሙ ናይ ጣልያን መግዛእቲ ስለ ዝነበረ ጣልያን ከም መንጠር ባይታ ንኤርትራ ክጥቀመላ ደልዩ ስለ ዝነበረ ብዙሕ ትሕተ ቅርፂ ሰሪሑ ኣዝየም ብዙሓት ልዕሊ 2000 ዝኾና ንኣሽቱን ማእኸሎትን ፋብሪካታት ሃኒፁ ስለ ዝነበረ ብዙሓት ከተማታት ተደኪነን ስለ ዝነበራ በተዛማዲ ካብቲ ቅድሚኡ ዝነበረ እዋን መነባብሮ ህዝቢ ክመሓየሽ ጀሚሩ ነይሩ ትምህርቲ እውን ተኣታትዩ ስለ ዝነበረ ኣገልግሎት ጥዕናውን ብመጠኑ ተኣታትዩ ስለ ዝነበረ ነቲ ኩነታት ናይ ገለ ክፋል ናይ ህዝብና ብፍላይ ኣብ ከተማ ዝነበረ ሽቕለት ፈጢሩ ረኺቡ መነባብሮ ህዝቢ ቁሩብ ክመሓየሽ ጀሚሩ ስለ ዝነበረ ብተዛማዱን ሰላምን ምርጋእን ነይርዎ ያትኡን ባህሉን ከይሓልዩ ንኽኸይድውን ዝፈቅድ ኣገባብ ምሕደራ ስለ ዝነበረ ዳርጋ ብዙሕ ምጉርሙራ ማይነበረን ክትብል ትኽእል ኢኻ እዚ ፌደሬሽን ግን ካብኡ ዝሓሸ ክኾን እዩ ትብል ትፅቢት ዝነበሮም ኩሎም እታ ፌደሬሽን ምስ መፀት ግን ነቲ ባህጎምን ትፅቢቶምን ዘማልእ ኩነታት ኣያጋጠሞምን ስለዚ ብዙሓት በቲ ኩነታት ሕጉሳት ኣይነበሩን ሽቕለት ኣልቦነት መነባብሮ ህዝቢ እውን ክምዕብል ስለ ዘይከኣለ ስኽፍታታት እንዳማዕበለ ኸይዱ ኣብቲ ፌደሬሽን እውን ብዙሕ ግዜ ኣብ ፓልቶክ ክሰምዕ ክደሊ ከለኹ ፌደሬሽን ሕቡራት መንግስታት ን10 ዓመት እዮም ንኤርትራ ሂቦማ ዝብሉ ደጋጊመ ሪአዮ ከምኡ ዝብል ውዕል ኣይነበረን እቲ ውዕል ንኹሉ ግዜ እዩ ነይሩ ስለዚ ኣብ ውሽጢ 10 ዓመት ግን መንግስቲ ኢትዮጵያ ነታ ናይ ፌደሬሽን ነታ ውስንቲ ዝኾነት ርእሰ ምምሕዳር ናይ ኢትዮጵያ ሕቡራት መንግስታት ዝሃብዋ እውን እንተኾነ ብሜላን ብዘዴን ከም ትዳኸም እንዳገበሩ ምስ ኢትዮጵያ ንትሕወስ ብዙሕ ፃዕርታት ኣካይዶም ነዚ ዝገልጽ ኣብነታትን ጭብጥታትን ኣሎ ብዙሕ ሕጂ ግዜና ከይቆትለልኩም ምክንያቱ ሕሉፍ ታሪክ ስለ ዝኾነ ንሱ ንበይንዎ ከም ኣርእስቲ ጌርና እንተሓዝናዮ ይሓይሽ ንዕኡ ገዲፈ ግን እንታይ ክገብር ዝፍትን ዘለኹ ሕጂ እቲ ፌደሬሽን ብስውር ሜላን ዘዴን ናይ ኢትዮጵያ ተሓባበርቲ ናይ ኢትዮጵያ ኤሪትራውያን እውን ስለ ዝተረኽቡ እቲ ፌደሬሽን ውሱን ርእሰ ምምሕዳር ኣብ ኤሪትራ ዝነበረ ንሱ እውን ተጨውዩ ተኸሊፉ ኤሪትራ ምስ ኢትዮጵያ ከም ትፅምበር ተገይሩ ስለዚ እዚ ከዓኒ ካልእ ኩነት ሓድሽ ኩነት ፈጢሩ ስለዚ ኣካል ኢትዮጵያ ኮይና መበል 13 ክፍለ ሃገር ናይ ኢትዮጵያ ኮይና
بدحريو زمص خا نفلطينا تبدحريو زمص انتايو ህዝቢ ንኢትዮጵያ ዓባይ ኢትዮጵያ ኢሉ ጽበያ ዝነበረ ምስራአያ ዓባይ ከይኮነ ጸኒሓቶ በተት ዘማዲ ዝሓሸ ዝነበሮ ሓርነታት ነፃን ሓርነት ናይ ህዝቢ ንሱውን ኣብ ኢትዮጵያ ምስተኣተወ እንዳተሓድገ ኸይዱ ስለዚ እዚ ናይ ምዝረብ ነፃ ምንቅስቃስ ርእይቶኻ መሃብ ገለመለ ዝበሃል ኩሉ ክብርታት ናይ ወዲሰብ ዝትንክፉ ነገራት ኩሎም ኣብ ግዜ ፌደሬሽን ዝሓሱ ነይሮም ኣብ ምስ ኢትዮጵያ ምስ ተጸንበሩ ግን እዚ ከጋጥም ኣይከኣለን ምስ ምጅማር ብረታዊ ቃልሲ ህዝቢ ኤሪትራ ተተሓሒዙ ከኣኒ ኣብኡ ንዘጋጥም ዝነበረ ጸገማት ዝብሎ መንግስቲ ኢትዮጵያ ሕንሕነ ናብ ህዝቢ የውርድ ስለ ዝነበረ ህዝቢ ክማረር ጀሚሩ ስለዚ ከምቲ ዘርአናዮ እቲ ብረታዊ ቃልሲ ማዕቢሉ ኣብ መዳእታ ከኣኒ ኣብ 1991 ረዚንን ከቢድን መስዋዕቲ ተኸፊልዎ ልኡላውነት ናይ ኤሪትራ ከዓ ተረጋጊጹ ሕጂ ከዓ ኣብ ሳልሳይ ግዜ ከኣኒ ካልእ ኩነታት ከዓ ተለዊጡ ሕጂ እዚ ዘሎ ኩነታት ከ ካብ 1991 ኤሪትራ ልኡላዊት ሃገር ኮይና ምስ ወፀት ከ ዝምድናታት ኤሪትራን ኢትዮጵያን ከመይ ኮይኑ ሕጂ እውን ናብተን ዓንቶይ ዝበልናየን ኢና ንመለስ ንዕኡ ዝገዝእ ገዛእቲ ረቋሒታት እንታዮም ነይሮም እንተዳኢልና ኣብ 1991 እውን እንተኾነ ውሽጣዊ ኩነታት ናይ ኤሪትራን ውሽጣዊ ኩነታት ናይ ኢትዮጵያን እዮም ዝገዝእዎ ነይሮም ነቲ ናይ ክልቲኡ ዝምድናታት ስለዚ ኣብ ኤሪትራ ህዝባዊ ግንባር ነይሩ ኣብ ኢትዮጵያ ኢፒአርዲኤፍ ነይሩ ስለዚ እዞም ክልቲኦም ሓይልታት ንክልቲኦም ብዘርብሕ ገይሮም ነቲ ኩነታት ናብ ዝሓሸ ደረጃ ከማዕብልዎ ፈቲኖም ኣብዚኣ ድሓር ተመሊስና ክንሪኣይና ብዝርዝር እቲ ካብ 1991 ክሳብ 1998 ዝነበረ ብተዛማዲ ጽቡቕ ዝምድና ናይ ጉርብትና ተባሂሉ ዝግለጽ ናጽነተን ሓልየን ጽቡቕ ጉርብትና ግን ይፈጥራ ኣለዋ እንዳተባሃለ ዝግለጸሉ ዝነበረ እንታይ ኮይኑ እዩ ፈሺሉ እንተ ዳኢልና ሽዑ ብደቂቕ ክንሪኦ ክንፍትን ኢና ሕጂ ግን እንታይ ጥራሕ ክብል እየ ዝፍትን ዘለኹ ሪኢኹም እንተ ደኣ ኮይንኩም ከም ሳይክል እዩ ነይሩ ከምዚ ሳይክል ሓንሳ ክብ ይብል ሓንሳ ለጠቕ ይብል ሓንሳ ልሙፅ ይመስል ሓንሳ ኣዝዩ ሓርፋፍ ይኸውን እቶም ገዛእቲ ረቋሒታት ሓይልታት ከኣኒ ኣብ ውሽጢ ኢትዮጵያን ኣብ ውሽጢ ኤሪትራን ዝነበሩ ኩነታትን ናይ ግዳም ከኣኒ እዚ ጂኦፖለቲክስ እንዳበልና ንገልጾ ኩነታትን እሳቶም እዮም ቀንዲ ረቋሕቲ ነይሮም እምበር ድሌት ናይ ክልቲኡ ኣህዛብ መሰረት ዝገበረ ዝምድናታት ኣይኮነን ይኽብል ደልየ ዘለኹ ስለዚ እቲ ታሪኻዊ ዝበሃል ዘሎ ዝምድናታት ብሙሉኡ ይጸብቕ ይሕመቕ ይኽፋእ ይበላሾ ዝገዝእዎ ዝነበሩ ሓይልታት ካብቲ ክልቲኡ ኣህዛብ ወፃኢ ዝነበሩ ሓይሊ ዝነበሮም ሓይልታት እዮም ዝቋጻጸርዎ ነይሮም ኢለ ግን ኣነ ብኸምኡ እየ ዝርድኦ ስለዚ ብናይ ክልቲኡ ኣህዛብ ድሌት እቲ ዝምድናታት ይፍጠር ነይሩ እቲ ናይ ሰኪዐት ርክብ ከኣኒ ክልቲኡ ህዝብታት ብዝደለየ ዝኸይድ ነይሩ ኢለ ንኽርድኦ የጸግመኒ ስለዚ ሓይልታት ነይሮም ሓይልታት ፖለቲካዊ ሓይልታት ይመፁ ኣብ ውሽጢ ኤሪትራን ኣብ ውሽጢ ኢትዮጵያን ናይ ደገ ሓይልታት ምስቲ ጂኦፖለቲክስ ንብሎ ዝነበረን ናታቶም ፀወታ ዝውስኖ ሓያል መን እዩ ዝሓየለ እዩ ዳርጋ ንሕጊ ናይቲ ፀወታ ዘውፅእ ነይሩ እቲ ዝምድናታትን ሰኪዐት ርክባትን ኣብ መንጎ ኤሪትራን ኢትዮጵያን ኣብ መንጎ ህዝቢ ኤሪትራን ኢትዮጵያን ብኸምዚ ኮይኑ ክኸይድ ፀኒሑ ኢለ ክሕፅራ ክፍትን እየ ነታን ግዜ ኸይንቐትል ስለዚ ኣጠቃሊልና ክንሪኦ ክንደሊ ከለና ክብን ለጠቕን ዝምድናታት እቲ ሰኪዐት ርክብን ልሙፅን ሓርፋፍን ጉዕዞ ነይርዎ ክንብል ክንደሊ ከለና ሚዛናውነትን ርትዓውነትን ግን ሓልዩ ኣይከይድን ነይሩ ሚዛናውነትን ዓውነትን ዝበሃሉ ነጥብታት ኣምራት ኣብ ግምት ከተእቱ እንተ ደኣ ኮይንካ ድሌት ናይ ክልቲኡ ህዝብታት መሰረት ዝገበረ ጥራሕ ክኸውን ክኽእል ኣለዎ
ንረብሓ ክልቲኡ ህዝብታት ብማዕረ ዘገልግል ዝኾነ ዝምድና ምዝህሉ ጥራሒኻ ከኣኒ እቲ ዝምድናታትን እቲ ሰኪዐት ርክብን ሚዛናውነትን ርትዓውን ነይሩ ክንብሎ ንኽእል ስለዚ ብወገነይ ናተይ ካብ ኣንቢበን ዝተረዳእኽዎ ታሪክ እቲ ክልቲኡ ዝምድናታት ክሳዕ ሕጂ ሚዛናውነትን ርትዓውነትን ዘጉደለ ብሓያላት ሓይልታት ዝጥወ ዝምእዘዝ ዝነበረ ዝምድናታት እዩ ዘሎን ዝነበረን ኢለ እየ ከጠቃልሎ ዝፍትን ኣብ ጽቡቕ እሞ እዚኣ ካበልኩ ናብታ ካልኣይ ቅድሚ ናብዚ ናይ 91 ክሳዕ 98 ዝነበረ ዝምድናታትና ንሱ ዝያዳ ነዚ ብድሕሪ ሕጂ መጻኢ እንብሎ ክህልወና ንደልዮ ዝምድናታት ዝጸሉ ስለ ዝኾነ ናብኡ ቅድሚ ምእታወይ ግን እዚ ዝምድናታት ናይ ክልቲኡ ኣብ መንጎ ህዝብታት ኤሪትራን ኢትዮጵያን ንበሎ ኣብ መንጎ ኢትዮጵያን ኤሪትራን ንሓድነት ዝብሉ ኣካላት ነይሮም እዮም ሓድነት ናይ ኢትዮጵያን ኤሪትራን ውህደት ናይ ኤሪትራን ኢትዮጵያን ኣገዳሲ እዩ እንዳበሉ ዝሕለቁ ዝካትዑ ዝሰርሑ ኣካላት ነይሮም እዮም ስለዚ እዞም ኣካላት እዚኣቶም ከ እንታይ እዩ እቲ ደፋኢ ሓይሊ ንዕኦም ከምኡ ንኽብሉ ሓድነት ንኽብሉ ሲ ዝደፋፍኦም ዝነበረ ሓይሊ እንታይ እዩ እቲ ደፋኢ ሓይሊ እንታይ እዩ ንዝብል ግን እንተረኣናዮ ኣይፅላእን ኮይኑ ስማዓኒ ምክንያቱ እዚ ከኣኒ ነቲ ብቐጻሊ ዝምድና ናይ ክልቲኡ ሃገራት ወይ ህዝብታት ኣብ ንብለሉ ሰዓት ከም ሓደ ኣማራፂ ሓድነት ውህደት ዝብል ሕቶ ክመጽእ ክደሊ ከሎ ጽቡቕ እቶም ቀዳሞት ስለምንታይ እዮም ሓድነት ውህደት ናይ ክልቲኡ ይብሉ ነይሮም እዞም ሕጂ ዘለዉ ኸ ካብኦም እንታይ ይፍለዩ ንዝብል ከኣኒ ምናልባሽ ኣዳቂቕና ንኽንሪኦ ክሕግዘና ስለ ዝኽእል ከኣኒ ኣነ ብዝመስለኒ ብናተይ ርእቶ ክገልጽ ክፈትን እየ እታ ቀዳመይቲ ብወገን ኢትዮጵያ ንሓድነት ንውህደት ናይ ክልቲኡ ዝደፍኡ ዝነበሩ ሓይልታት ሜንዮም እንተደኣ ኢለ ወይ ድማ እንታይ እቲ ደፋኢ ሓይሊ ንዕኦም ምኽንያት ኮይኑዎም ዝነበረ ኢለ ክርዳእ ክፍትን ክደሊ ከለኹ እንታይ ኮይኑ ይረኽቦ ሓደ ኢትዮጵያ ኣፍ ደገ ባሕርን ወደብን ዘይብላ ኢትዮጵያ ተቐባልነት የብላን ዝብል ስነ ሞጎት እዩ ስለዚ ኢትዮጵያ ዓባያ ኢትዮጵያ ከዓ ኣፍ ደገን ባሕርን ወደብን ዘይብላ ኢትዮጵያ ፈጺማ ክትህሉ የብላን ይብሉ እሞ ካብዚ ዝተበገሰ ኢትዮጵያ ጎረሮናያ ኢትዮጵያ ክሳድናያ ኤሪትራ ተቆሪፃ እንተደኣ ኸይዳ ጎረሮና ከም ዝተቆርፀ ክሳድ ተመንጢሉ ከም ዝኸደ እዩ እንዳበሉ ብወግዒ ምናልባሽ መብዛሕትኹም ንኣሽቱ ነርኩም ትኾኑ እምበር ኣብቲ ሜድያ ናይ ኢትዮጵያ ዳርጋ መዓልታዊ መግለፂ ዝነበረ እዩ እዚ ስለዚ እዚ ካብ ኮነ ክሳዕ ሓንቲ ጥይትን ሓደ ሰብን ዝተርፍ ኤሪትራ ኣካል ኢትዮጵያ ኮይና ጥራሕ ክትነብር ክንቃለስ ኢና ክንዋድቕ ኢና ዝብል ፕሮፓጋንዳ እዩ ዝኸይድ ነይሩ ስለዚ ኩሎም እቶም ኤሪትራን ኢትዮጵያን ብሓደ ክኾና ኣለወን ሓድነት ዝብሉ ዝነበሩ እዚ ትቐንዲ ደፋኢ ሓይሎም ንሕና ዓባይና ኢትዮጵያ ስለዚ ብዘይ ኣፍ ደገ ባሕርን ወደብን ከኣኒ ኢትዮጵያ ትበሃል ተቐባልነት የብላን ዝብል እዩ ነይሩ እዚ ኣረኣእያ እዚ ብቐንዱ ናይ ዕብለላ መንፈስ ዘበግሶ እዩ ናይ ዕብለላ መንፈስ እዩ ምክንያቱ ክትዕብልል ክትደሊ ከለካ ጥራሒኻ ባሕርን ወደብን ኣፍ ደገ ባሕርን ወደብን ዘይብላ ኢትዮጵያ ተቐባልነት የብላን ኢልካ ትብገስ ስለዚ ንዓይ ብኸምኡ ይፅምቶ በቲ ካልእ ሸነኽ እቲ ናይ ዕብለላ ዝብሎ ዘለኹ ከኣኒ እቶም ነገስታት ኣብ ኢትዮጵያ ዝነበሩ ኣብተን ዝጠቐስክዎን እዋናት እንተደኣ ኸይድና
ካብ ሃፀ ቴድሮስ ሃፀ ዮሐንስ ሃፀ መለሊኽ ሃፀ ሃይለ ስላሴ መንግስቱ ሃይለ ማርያም እንዳበልና እንተዳ ኮይና ኩሎም እዚኣቶም ስልጣኖም ንምድልዳልን ዕምሪ ስልጣኖም ንምንዋሕን ናይ ግድነት ኣፍ ደገ ባሕርን ወደብን ዘይብላ ኢትዮጵያ ንዕኦም ክስታይ ኮይኑ ዘርብሕ ኮይኑ ኣይስምዖምን ነይሩ ስለዚ ብዛዕባ ኢትዮጵያ ዝጣበቁ ዘለው ይመስሉ እምበር ኣብ ደገ ባሕርን ወደብን ዘይብላ ኢትዮጵያ ተቐባልነት የብላን ይብሉ እምበር ንስልጣንና ንምድልዳልን ዕምሪ ስልጣንና ንምንዋሕን እዛ ኤርትራ ትበሃል ተድልየና እያ ኣፍ ደገ ባሕርን ወደብን የድልየና እዩ ዝብል ሕቡእ ኣጀንዳ ሒዞም ጽቡቕ መጠቕለሊ ዝመስል ገይሮም ዝንቀሳቐሱ ዝነበሩ ሓይልታት ኮይኑ ይረዳእኒ ብድሕሪኡ ግን እዚ ኣብ ደገ ባሕርን ወደብን ዘይብላ ኢትዮጵያ ተቐባልነት የብላን ዝብል ብምንታይ እንዳተተከአ ኸይዱ ዘገም እንዳበለ ሕጂ ዝምዕብል ዘሎ ግን ሓድሽ ኣተሓሳስባ እውን ኣሎ ስለዚ ኩሉ ግዜ ኣብ ደገ ባሕርን ወደብን ዘይብላ ኢትዮጵያ ተቐባልነት የብላን እዮም ዝብሉ ኢትዮጵያውያን እቶም ንሓድነት ዝድግፉ እንዳበልና ገምጋም ከይንወስድ ሕጂ እቲ ተሓሳስባ ብሕልፊ ድሕሪ 91 በበይንና ኮይና ኢና ብዘይ ኤርትራ ክንነብር ንኽእል ኢና ተረጋጊፁ እዚ ከዓ ዝበሃል ዝነበረ ሕጂ ግን ዘገም እንዳበለ ከዓኒ ካልእ ኣተሓሳስባ ሓድሽ ኣተሓሳስባ እንዳማዕበለ ይኸይድ ኣሎ እዚ ሓድሽ ማዕባብላ ኣተሓሳስባ ከዓኒ ካብ ምንታይ ዝብገስ እዩ ኣፍ ደገ ባሕርን ወደብን ዘይብለን ሃገራት ኣብ ዓለምና ኣለዋ ክሳብ 49 ዝኣኽላየን መስለኒ ልዕሊ ኣስታት 450 ሚልዮን ዝኸውን ህዝቢ ይነብረን ሕጂ እንታይ እዮም ዝብሉ ዘለው እዚኣቶም እተን ኣፍ ደገ ባሕርን ወደብን ዘይብለን ሃገራት ቁፅረን ኩለን ብዝሒ ህዝበን 440 ሚልዮን ተኮይኑ ንሕና ኢትዮጵያውያን ድሮ 100 ሚልዮን ኢና ካብኣቶም ስለዚ ዳርጋ ሓደ ርብዒ ናይዚ ህዝቢ ናይዚ ኣፍ ደገ ዘይብሉ ዝበሃል ዘሎ ንሕና ኢና እተን ካልኦት መብዛሕትአን 5 ሚልዮን ክሳብ 7 ሚልዮን 10 ሚልዮን ዘለወን ህዝቢ ጥራሕን ዘለወን ስለዚ ንሳተን ብዘይ ኣፍ ደገ ባሕርን ወደብን ክነብራ ይኽእላ ይኾና ንሕና ግን ወደብ ኣልባ ኮይና ብቁጠባዊ ዓይኒ ክንነብር ኣይንኽእልን ኢና ክንፃወሮ ኣይንኽእልን ኢና እዚ ብዝሒ ህዝቢ እዚ እንዳበዝሐይ ዝኸይድ ዘሎ ስለዚ ብዘይ ኣፍ ደገ ባሕርን ወደብን መነባብርኡ ከመሓይሽ ኣይክእልን እዩ ስለዚ ናይ ግድነት ወደብን ባሕርን ክንረክብ ኣለና እንዳበሉ ዝማጎቱ ሕጂ ይቕልቀሉ ኣለዉ ምዚ ተኣሳሲሩ ዝኸይድ እውን ተወሳኺ ናቱ ኤክስቴንሽን ብታሪኻዊ ምኽንያት ኣብ ሓደ ዝነበረ ሃገራት እሞ ብሓድሽ ኩነታት ኣብ ክልተ ሃገራት ኣብ ዝመቃቀላሉ ግዜ ካብ ተመክሮ ናይ ዓለም እቲ ሓንቲ ወደብ ዘለዋ ኣፍ ደገ ባሕሪ ዘለዋን ወደብ ዘለዋን ኮይናን ተተሪፋ እቲ ሓንቲ ግን ወደብ ኣልባ ኣብ ትኾነሉ ሰዓት ተራዳዲአን ኮሪደር ናይ ወደብ ከም ዝህልዋ ነቲ ሓንቲ ናይ ምግባር ስምምዕ ተኻይዱ ብኸምኡ ዝተፈትሐ ኩነታት ኣሎ እንዳበሉ እዚ ሕጂ ግዜኹም ኣይወስደልኩምን ካልእ መዓልቲ ብዛዕባኡ ዝያዳ ኣቂና ክንጠቅስ ንኽእል ኢና ሃገራት ኣለዋ ከምኡ ዝተገብራ ኣብ ኤሮጳ ኣለዋ ጀርመን ስሎቬንያ ኣብ በዓል ኤሽያ ሃገራት ብዙሓት ኣለዋ ከምኡ ዓይነት ምትዕርራይ ዝተገብራ ነገራት ኣለዋ ስለዚ ንሕና ከዓ ይግባአና እዩ ምስ ኤሪትራ ዝነበረ ኩነታት ታሪኻዊ ኩነታት ኣምፂኦ ተፈላለዩና ስለዚ ከምተን ካልኦት ሃገራት ዝገበርኦ ንሕና ከዓኒ ብስምምዕ ይኹን ብገለ ኣፍ ደገ ባሕሪ ክወሃበና ክኽእል ኣለዎ ከምቲ ነተን ካልኦት ዝገበርኦ ተባሂለን ዝመፅእ ክትዓት እውን ሕጂ ይቕልቀል ኣሎ ስለዚ ብወገነይ እቶም ቀንዲ ደረኽቲ ሓይልታት ብወገን ኢትዮጵያ
ንኤሪትራ ምስ ኢትዮጵያ ሓደ ክትኸውን ኣለዋ ሓድነት ሕብረት እንዳበሉ ዝማጎቱ ዜርና ኣብዞም ኣብ ውሽጢ እዞም ሰለስተ ከነጠቃልሎም ንኽእል ኮይኑ ይስምዓኒ እቶም ብወገን ኤሪትራውያን ኮይኖም ከ ንሓድነትን ውህደትን ኢትዮጵያ ዝጣበቁ እንታይ ዝብል ርቋሒ ወይ ደፋእ ሓይሊ ኣገዲድዎም እዩ ነትብል ከኣኒ ክንሪኣ እስከንፈትን እዚኦም ከኣኒ ቅድሚ መግዛእቲ ጣልያን ንኢትዮጵያ ሓድነት ምስ ኢትዮጵያ ውህደት ምስ ኢትዮጵያ እንዳበሉ ዝጣበቁ ኤሪትራውያን ነይሮም እዮም መብዛሕትኦም እቶም መሳፍንቲ ንበሎም ወይ ራእስታት ናይ ኤሪትራ ዝነበሩ እዮም እዚኣቶም መብዛሕትኡ ግዜ ከኣኒ ራእስታት ኮይኖም ናይ ዝተወሰነ ኣከባቢ የመሓድሩ ስለ ዝነበሩ ነቲ ዘመሓድርዎ ዝነበሩ ኣከባቢ ዝያዳ ሓይሊ ንኽረኽቡ ንኽድልድሉን ብካልኦት ንኸይትክኡን ውሕስነት ክኾኖም ምስ ናይ ኢትዮጵያ ሓፀይነት ይዛመዱን ነዚ ኣተሓሳስባ እዚ ከኣኒ ይድግፍዎን ነይሮም እዮም ስለዚ ኣብቲ እዋንቲ ካብ ሓልዮት ህዝቢ ዝመንጨዎ ዘይኮነስ ህርፋን ስልጣንን ሹመትን ዘስከሮም ባእታታት እዮም ነይሮም ኢልና ክንጠቕሶም ንኽእል ኢና ስለዚ ታሪክ ኣሎ ናይ ኩሎም እቶም መብዛሕትኦም ራእስታት እንዳበልና ንጠቕሶም ምስ ኢትዮጵያ ዝምድና ዝነበሮም ምስ ቴድሮስ ምስ ዮሃንስ ምስ ምኒልክ ኣብ እዋኑ እንዳገበሩ ንህዝቢ ኤሪትራ እንዳገበሩ ንሓፀይነት ኢትዮጵያ ግብሪ ናይ ኤሪትራውያን ዘቕርቡ ዝነበሩ ታሪክ ዝገልጾም ብዙሓት ኣለዉ ስለዚ ሕጂ ኣነ ኣብ ኣቴ ግዜኹም ከይቀትለልኩም ኣይ ከኣቱን እየ ምክንያቱ ነቲ ሕጂ ዝመፅእ ዝምድናታት ኤሪትራን ኢትዮጵያን ብዙሕ ዝፀሉ ስለ ዘይኮነ ከም ታሪክ ጥራሕ ጠቂስናዮ ክንሓልፍ ስለለና እዩ ድሕሪ መግዛእቲ ጣልያን ኣብ ግዜ መግዛእቲ ጣልያን ከኣኒ ንመግዛእቲ ጣልያን ተቃዊሞም ናብ ኢትዮጵያ ዝኸዱ ምስ ኢትዮጵያውያን አንጻር መግዛእቲ ጣልያን ኣብ ኢትዮጵያ ዝተቃለሱ እውን ኣለዉ ስለዚ እዚኦም ኤሪትራውያን እዮም ንመግዛእቲ ጣልያን ክቃወሙ እዮም ናብ ኢትዮጵያ ከይዶም ስለዚ ምስ ኢትዮጵያውያን ኮይኖም ከዓ ንመግዛእቲ ጣልያን ክምክቱ ፈቲኖም ስለዚ እዚኣቶም ከኣኒ እዚ ተቐንዲ ዘፋኣይ ሓይሊ ወይ ድማ ደራኺ ምክንያት ነይሩ ምስ ኢትዮጵያ ዘብሎም ጃንሆይ ከዓ ኣምሳይኡ ንዕኦም ደቆም ናብ ወፃኢ ሃገር ሰዲዶም ኣምሂሮምሎም ተመሊሶም ምስ መፁ ከኣኒ ሰበስልጣን ኮይኖም ከገልግሉ ኤሪትራውያን ብዙሓት እዮም ነይሮም ስለዚ እዞም ሰባት እዚኣቶም እቲ ዝዋሃቦም ጉንዖ ብሓይለ ስላሴ ንደገ ወሲድካ ምምሃር ተመሊስካ ከኣኒ ኣብ ኢትዮጵያ ፀፅቡቕ ቦታ ሂብካ ሰበስልጣን ምግባር ዝብል ዝነበረ ጉንዖ ንሱ እውን ዝማርኾም እዮም ነይሮም ብዙሓት ኣለዉ ኣብነታት ክልተ ሰለስተ ጥራሕ ክጠቅስ ተኮይነ ከም በዓል ሎሬንሶ ተኣዛዝ ኤፍረም ተወልደ መድህን ነዞም ኣቶ ይስሐቅ ተወልደ መድህን ዝበሃሉ እንዳኸኒሻ ሓላፊ ዝነበሩ ሓዎም ከምኦም ዝኣመሰሉ ብዙሓት ኣለዉ በዓል ዶክተር ተስፋይ ትዝጊ ገለ እዚኦም ኩሎም እዚኣቶም ኤሪትራውያን እዮም ስድሮኦም ናብኡ ከይዶም ምስ ኢትዮጵያ ተቃሊሶም ጃንሆይ እንደገ ሰዲዶም ኣሰልጢኖሞም ተመሊሶም ስልጣን ሒዞም ስለዚ ነቲ ዝረኽብዎ ዝነበሩ ጉንዖ ዝማርኾም ኣብ መወዳእታ ከዓ ናብ ፍቆት ኢትዮጵያ ዘንፀላለዎም ባእታታት እዮም ነይሮም ስለዚ እዚኣቶም ንሓድነት ንውህደትን ኢትዮጵያ ይቃለሱን ይጣበቁን ነይሮም እዞም ዓንቶይ ዝገለጽኩልኩም ኣብ ሕቡራት መንግስታት ኢትዮጵያ ኤሪትራ ንዓያ ትብፅሓኒ ነፃ ክትኸውን የብላን ኢሎም ክምግቱ ከለዉ ምስቲ ጠቅላይ ሚኒስተር ናይ ኢትዮጵያ ኣክሊሉ ሃብተወልድ ምስኡ ኮይኖም ኣብኡ ዝጣበቁ ዝነበሩ መብዛሕትኦም ኤሪትራውያን እዮም ነይሮም እዞም ሕጂ ንብሎም ዘለና ጃንሆይ ንደገ ሰዲዶም ዘምሃርዎም ስልጣን ዝሃብዎም ኤሪትራውያን እዚኣቶም እዮም ስለዚ እዚኣቶም ናፍቆት ኢትዮጵያ ክህልዎም ባህርያዊ ስለዚ
እቲ ንሳቶም ንሓድነት ንውህደት ናይ ኤሪትራ ኢሎም ክጣበቁ ክደልዩ ከለው ንህዝብን ንሃገርን የርብሕ ኢሎም ዘይኮነስ ዝያዳ ነቲ ዝወሃቦም ዝነበረ ጉንዖን ናፍቆት ናይ ኢትዮጵያን ደፋፊእዎም እዩ ኢለ ኣነ ንኽርዳእ ብኸምኡ ይርድኦ ኣብ እዋን ፌደሬሽን ውን እንተኾነ ዋላ ቅድሚ እዋን ፌደሬሽን ቁሩብ ዋላ ኣብ እዋን ፌደሬሽን ውን ሓድነት ውህደት ምስ ኢትዮጵያ ዝብሉ ነይሮም እዮም እዚኣቶም ከፋፊልና ክንሪኦም ንኽእል ኢና ገሊኦም ክፋል ብባዕላውን ውልቃውን ግምታቶምን ትፅቢታቶምን ተደፋፊኦም ንህዝብን ሃገርን ይጠቅም ኢሎም ዘይኾኑስ እቲ ናቶም ባዕላውን ውልቃውን ግምታት ኤሪትራ ምስ ኢትዮጵያ ምስ ትኸውን እዩ ዝሓሸ ኢሎም ይሓስቡ ስለ ዝነበሩ ንሓድነት ወይ ውህደት ኤሪትራ ምስ ኢትዮጵያ ይጣበቁ ነይሮም ስለዚ እዚኣቶም ብዙሓት ድዮም ውሕዳት ንታሪክ ተመራመርቲ ይጎትፎ ግን ጀንዊንሊ ብቅንዕና ኤሪትራ ምስ ኢትዮጵያ ምፅምባር ንህዝብን ሃገርን ኢትዮጵያ ይጠቅም እዩ ኢሎም ዝሰርሑን ዝጣበቁን ዝነበሩ ክፋል ሕብረተሰብና እዮም ኢለ ግን ይርዳእ ውሕዳት ኣይኮኑን ግን ቁፅሮም ከዓ ኣዝዩ ብዙሕ ነይሩ ኢለ ክግምግም ግን የፀግመኒ ካብዚ ክሳዕ ሕጂ ዘንበብክዎ ውሕዳት ኣይኮኑን ቁፅሮም ውን ብዙሕ እዩ ነይሩ ክግምግም የፀግመኒ ዝያዳ ግን ንታሪክ ተመራመርቲ ይጎትፎ እቶም ካልኣይ ክፋል ኤሪትራውያን ኮይኖም ካብ ፌደሬሽን እዋን ንላዕሊ ምስ ኢትዮጵያ እንተደኣ ተፀምቢርና ዝያዳ ሹመትን ስልጣንን ክንረክብ ኢና ዝሓሸ ጉንዖ ክንረክብ ኢና ካብ ኢትዮጵያ ምክንያቱ ዓባይ ኢትዮጵያ እያ ኢሎም ዝሓስቡ እሱ ዝደፋፍኦም ባእታታት ውን ነይሮም እዮም ስለዚ እዚኣቶም ውን ቁፅሮም ብዘየገድስ ሓደ ክፋል ንውህደት ንኣንድነት ምስ ኢትዮጵያ ኢሎም ዝጣበቁ ዝነበሩ እዮም ስለዚ እዚኣቶም ውልቃዊ ረብሖኦም ኣብ ግምት የእትዮም እምበር ንህዝብን ሃገርን ንህዝቢ ኢትዮጵያ ንህዝቢ ኤሪትራ ርብሒ ይጠቅም ኢሎም ተንቲኖም ኣፅኒዖም ኣይኮነን ዝያዳ ህርፋን ስልጣንን ሽሞትን ዓይኖም ዓዊሮም ሓድነት ወይ ውህደት ዝበለፀ ኢሎም ይጣበቁ ከም ዝነበሩ ገይር ከዓ ይረዳእኒ ሳልሳይ ክፋል እቶም ብትውልዲ ኢትዮጵያውያን ዝኾኑ ኤሪትራውያን ብትውልዲ ኢትዮጵያውያን እዮም ግን ከዓኒ ኤሪትራውያን እዮም ኣብ ዝተፈላለየ እዋን ክልተ መንነታት ስለ ዝህልዎም ነታ ዓባይ ኢትዮጵያ ክናፍቅዋ ይኽእሉ እዮም እሞ ምስ ናፍቅዋ ንሳቶም ከዓኒ ንሓድነትን ውህደትን ኢትዮጵያ ይሓይሽ ኢሎም ክጣበቁን ክሰርሑን ከዓኒ ርኢና ኢና ከም በዓል ኣስረሰሄኝ ዓብይ ምስክር እዩ ከም ኣብነት ክጥቀስ ዝኽእል እዩ ስለዚ ትውልዱ ትግራይ እዩ ካብ ኣብ ኤሪትራ ይቕመጥ ነይሩ ስለዚ ካብቶም ቀንዲ ንውህደትን ሓድነትን ኢትዮጵያ ዝሰርሕ ዝነበረ እዩ ስለዚ ከምኡ እንዳበልካ ካልኦት ውን ክጥቀሱ ይኽእሉ እዮም ስለዚ ከምዚኦምን እዚኣቶምን ዝኣመሰሉ ውን ሓደ ክፋል ሕብረተሰብና ነይሮም እዮም ሕጂ ኣብ ቁፅሮም ኣትየ ክዛረባ ይክእልን እየ ብዙሖም ክንዲ ዝኣክል እዩ ፀላዊ ሓይሊ ነይሮም ኣይነበሮምን ኣይኮነን ድምር ናይዞም ኩሎም ግን እዞም ኩሎም ደሚሮም እዮም ንሓድነት ወይ ውህደት ምስ ኢትዮጵያ ኣብ ዝብል ዝነበረ ክሳይ ዝገብሩ ነይሮም እቶም ናይ መወዳእታ ክፋል እቶም ተታለልትን ተቐሸሽትን ባእታታት ከዓ ነይሮም እዮም እቶም ተታለልትን ተቐሸሽትን ባእታታት ዝብሎም ዘለኹ መን እዮም እዚኦም ከዓኒ እቶም ናይ ስልጣን ህርፋን ዝነበሮም ብትውልዶም ኢትዮጵያውያን ኮይኖም ናፍቆት ኢትዮጵያ ዝሓደሮም እቶም ብውልቃውን ግምታቶም ፅቡቅ ኢሎም ሓሲቦም ውህደት ወይ አንድነት ዝብሉ ዝነበሩ ነቲ ዕላማታቶም ከፈጽሙ ኢሎም ጉንዖ ይህብዎም ንኣብነት እንዳመስተ ወሲድካ መስተ ምስታይ ሓደ ሓለፋታት ከም ዝረኽቡ እንዳገበሩ ንገለ ክፋል ሕብረተሰብና ከዓኒ ተታለልትን ተቐሸሽትን እዮም ኢሎም ዝሓሰብዎም ከዓኒ ናቶም
ኣጣቃዕትን ኣዳኸርትን ከኣኹም ዝገበርዎም ኮይኑ ይርዳእኒ ስለዚ እዚኦም እዮም እቶም ሓደ ክፋል ኣብ እዋን ፌደሬሽን ንውህደት ወይ ሓድነት ኢትዮጵያ ምስ ኤሪትራ እዩ ዝሓይሽ ኢሎም ማሕበር ፍቅሪ ሃገር ዝበሃል መስሪቶም ዝንቀሳቀሱ ዝነበሩ ኢለ ይርኢ ሕጂ ከለው ድዮም ወለው ድሓር ክንሪኦም ዋላ ሕጂ መታን ከይንፈላለዮም እስከ እንታይ መሪፀ ኣነ ነዞም ሕጂ ዝበሃሉ ዘለው ብኸመይ ትሪኦም ንትብል ሕቶ እንደ ክምልስ ዝፍትን ዘለኹ ሕጂ እውን ንሓድነትን ውህደትን ምስ ኢትዮጵያ ይሓይሽ ኢሎም ከም ኣማራፂ ዘቕርቡ ኤሪትራውያን ኣለው እዞም ኤሪትራውያን እዚኣቶም እንታይ እዮም መን እዮም እንታይ እዩ ትደፋኢ ደራኺ ሓይልኸ ንዕኦምሲ ናብ ሓድነትን ውህደትን ምስ ኢትዮጵያ ይሕሸና ንኽብሉ ዝደፋፍኦም ምኽንያት ዝደረኹም ምኽንያት እንታይ እዩ ኢለ ክሓስብ ክደሊ ከለኹ እንታይ ምበልኩ እዚ ዘቤታዊ ምልክን ዕብለላን ፈጢርዎ ዘሎ ኣብ ሃገርና ንሱ ዘስዓቦ ሓሳረ መከራን ዘማረሮም ብቀደሙ ኩናትን ናጽነትን ዝበሃል ኣይመድለየን ሓድነት ይሓይሽ ነይሩ ዝብል ስምዒታዊ ምንጽርጻር ካብ ምንጽርጻር ዝብገስ ጸገም ኮይኑ ይረኣየኒ ስለዚ እዚኣቶም ስቂልና ኢና ካብ ቀደሙ እዚ ናጽነት እንተኮይኑ ባርነት እዩ ስለዚ ኣይመድለየናን ምስ ኢትዮጵያ መሓሸና ሕጂ ከዓ ምስ ኢትዮጵያ ይሕሸና ኢሎም ዝኣምኑ ሰባት እዮም እዚኦም ኣነ ብወገነይ ኤሪትራውያን እየ ዝብሎም ተማሪሮም እዮም ዘሎ ኩነታት ዘየማር ኮነን እዚ ግን ክስገር ዝኽእል ምዃኑ ስለ ዘይተረድኡ በቲ ሓደ ሸነኽ ናጽነት ሓንቲ ሃገርሲ ምስረታ ናይ ሓንቲ ሃገር እንታይ ምዃኑ ዘይተረድኦም ኮይኑ ስምዓኒ እዞም ኩለን ሎሚ ኣብ ሙሉእ ዓለም ሃገራት ተባሂለን ተመስሪተን ዘለዋ ብሓይሊ እየን ተመስሪተን ዋላ ዘን ኤሮጳ ትስሪእዎን ዘለኹም ሃገራት ተባሂለን ዘለዋ ብሓይሊ እየን ተመስሪተን ሓይሊ ጥራሕ እዩ ዝፈጥር ንስተይት ንሓንቲ ሃገር ትበሃል ከም ሃገር ክትፍጠር ሓይሊ ጥራሕ እዩ ሃገራት ምስኮና ግን ኩለን ኣብ ትሕቲ ምልክየን ኣትየን እዚኣዮም ክርድእዋ ዘይከኣሉ ኩሎም ዋላ ሓንቲ ሃገር ክትጠቕሰለይ ትኽእል የለን ዝኾነ ሰብ ክትጠቕሰለይ ኣይክእልን እዩ ብዙሕ ተመራሚረሉ ዋላ ሓንቲ ሃገር ከም ሃገር ኮይናሲ ኣብ ትሕቲ ምልክ ዘይኣተወት ሃገር የለን ስለዚ ንዓለም ዘጋጠመ ነገር እዩ ኣጋጢሙና ንሶም ግን ተኣማሪርዎም ናብ ውህደትን ሓድነትን ከም ዝሓሸ ኣማራፂ ገይሮም ዝሪኡ ዘለው ይሕዋተይ ገይረ ከዓ ይሪኦም ስለዚ ነቲ ኣጋጢምዎም ዘሎ ከነረድኦም እንተ ደኣ ክኢልና ከም ሓደ ኣማራፂ ገይሮም ዝንቀሳቀሱ ዘለው ኤሪትራውያን እንተኾነ ግን ካብቲ ንሶም ዘቕርብዎ ዘለው ኣማራፂ ዝሓሸ ካልእ ኣማራፂ ከም ዘሎ ከነርእዮምን ከነረድኦምን ምስ ንኽእል እዚኣቶም ነቲ ኣልዒሎሞ ዘለው ናይ ሓድነት ወይ ውህደት ምስ ኢትዮጵያ ዝብል ሕቶ ብቐሊሉ ክነጽግዎን ክገድፍዎን ዝኽእሉ ኮይኑ ይስምዓኒ እቶም ካልኣይ ክፋል ሕጂ እውን ኣብዚ እዋን እዚ እዞም ኤሪትራውያን ኮይኖም ትውልዶም ግን ኢትዮጵያውያን ወይ ገሊኦም እውን ኣብ ኢትዮጵያ ብዙሕ ግዜ ዝጸንሑ ስለዚ እዚኣቶም ከኣኒ ነቲ ዓባይ ኢትዮጵያ ክናፍቁ ባህርያዊ እዩ ክትናፍቕ ትኽእል ኢኻ ባህርያዊ እዩ ኣነ ሕጂ ኣብ ኣሜሪካ ኣለኹ ንኤርትራ ኣብዚ መጽስ ሲቲዘን ናይ ኣሜሪካ ኮይኑ ከለኹ ነታ ኤርትራ ይናፍቕ ስለዚ እዚኣቶም ከኣኒ ኤሪትራውያን እዮም ትውልድ ኢትዮጵያውያንን ከመይ ገይረ ክገልጻ ደሓን ብትውልዲ ኢትዮጵያውዮም ኣለዎም ግን ኤሪትራውያን እዮም ስለዚ ነታ ዓባይ ኢትዮጵያ እንተናፈቁ ኣነ ብዙሕ ኣይገርመንን ሰብ እንዲዮም ይናፍቁ ስለዚ ንሶም ዘቕርብዎ ዘለው ኣማራፂ ናፍቆቶም ምግላጽ እዩ ነዚኦም ከኣኒ እዚ ኣማራፂ እዚ ንህዝቢ ኤሪትራን ኢትዮጵያን ዘርብሕ ኣይኮነን ንኽልቲኡ ክጎድእ እንተዘይኮይኑ ክጠቅም ዝኽእል ኣይኮነን ኢልና
ከም ነትንሶም ዝሓስብዎ ዘለው ነታ ዓባይ ኢትዮጵያ ተባሂላሲ ንኢትዮጵያን ንህዝቢ ኢትዮጵያን ንህዝቢ ኤሪትራን ጽቡቕ ውጽኢት ክህብ እዩ ኢሎም ዝሓስብዎ ዘለው ባዕላውን ውልቃውን ግምታቶምን ትጽቢታቶምን ልክዕ ከም ዘይኮነ ብትሕትና ክነረድኦም ምስ እንኽእል ኣነውን እዚኣቶም ነዊሕ ግዜ ከይጸንሑ ናብ ልቦም ክምለሱ ይኽእሉ እዮም ኢለ ይሓስብ እንታይ ግን ምክብባር ኣለና ንዓባይ ኢትዮጵያ ክትናፍቕ ትውልድኻ ኢትዮጵያዊ ስለ ዝኾነ ወይ ኣብ ኢትዮጵያ ብዙሕ ዓመት ስለ ዝተቐመጥካ ባህርያዊ እዩ ኢልና ግን ክንወስዶ ምስ እንኽእል ጥራሒና እንተዘየለ ንስኻ ጸላኢኻ ከም ጸላኢ ጌርና ክነቐምጦም ምስ ዝፍትን ግን ክንረዳእ ይኽእልና ንሳቶም እውን ሓንጎሎም ክዓጽውዎም ስለዚ እቲ ንሕና ንህቦ ዘለና ዝሓሸ ኣማራጺ ክርድእዎ ኣይክኽእሉን እዮም ስለዚ ንዘለዓለም ክሳዕ መጨረሽታ ምትህልላኽ ሒዝዎም አንድነት ውህደት ምስ ኢትዮጵያ ይሓይሽ ኣብ ዝብል ዋላ ትንፈር እምበር ጤልያ ናብ ዝብል ክንደፋፍኦም ከይንደፋፍኦም ክንጥንቀቕ ዘለና ኮይኑ ስምዓኒ ግን እዚኦም እቶም ካልኣይ ክፋል ናይቲ ሕብረተሰብና ኢለ ኣነ ይግምግም እቲ ሳልሳይ ክፋል ናይ ሕብረተሰብና ሕጂ እውን ሓድነት ወይ ውህደት ምስ ኢትዮጵያ ይሓይሽ ዝብል ኣካል ኣሎ ክፋል ኣሎ ወይ ሓይል ኣሎ እዚ ህዝቢ ኤሪትራ ክብረቱን ታሪኹን ኣብቲ ውሕድ መዳርክቲ ዘለዎ ገድልን ቅያታትን ዝተመስረተ እዩ እዚ ኤሪትራዊ ሓበን ክኹለፍ ተኾይኑ እቲ ኣዕኑድ ናይቲ ሓበን ኮይኑ ዘሎ ታሪኽ ክስረዝ ኣለዎ ኢሎም ዝነቐሉ ናይ ውሽጢ ባእታታት ኣለዉ ሸይጣናዊ ተሓሳስባ ዘለዎም ብቕርሕንትን ብህልኽን ዝተጸለሉ ናይ ውሽጢ ባእታታት ኣለዉ ስለዚ ህዝባዊ ግንባር ካብ ዘምጽኦ ነጻነት ይትረፈና ባርነት እዩ ኢሎም ዓይኖም ዓሚቶም ንህዝባዊ ግንባር ዘምጽኦ ናጽነት ክሪኡ ዘይደልዩ ስለዚ ብጉልባብ ሓድነትን ውህደትን ነቲ ተረኺቡ ዘሎ ናጽነት ናብ ሓርነት ከይንሰጋገር ዕንቅፋት ክፈጥሩ ዝደልዩ ናይ ውሽጢ ባእታታት ኤሪትራውያን ኣለዉ እዚኦም ህልኽ እዩ ሰይጣናዊ ህልኽ ሒዝዎም ዘሎ ንህዝቢ ኤሪትራ ረሲዖም ምስ ህዝባዊ ግንባር ጥራሕ ክባእሱ ዝደልዩ ዘለዉ እዮም ስለዚ እዚኣቶም ኩሉ ግዜ ነዚኣቶም ከኣኒ በጃኻ እቲ ኣማራጺታትካ ንህዝቢ ኤሪትራ ኣብ ግምት ዘእተዎ ግበሮ ምስ ህዝባዊ ግንባር ክትጻላእ ትኽእል ኢኻ ዓቕሚ እንተለካ ኣንብርክኮም ጨፍልቆም ንህዝቢ ኤሪትራ ግን ንረብሓታት ናይ ህዝቢ ኤሪትራ ብዋጋ ናይ ህዝባዊ ግንባር ክንጻወት የብልናን እንዳበልና ግን ከነረድኦም ዘለና ኮይኑ ይስምዓኒ እዚ ኤሪትራዊ ሓበን ክኹለፍ እቲ ኣዕኑድ ናይ ሓበን ኮይኑ ዘሎ ታሪክ ክስረዝን ኣለዎም ዝበሃሉ ናይ ውሽጢ ባእታታት ጥራሕ ዘይኮኑ ናይ ግዳም ሓይልታት እውን ኣለዉ ኢለ ኣነ ይኣምን እዚኣቶም እቲ ንሕን ክብረትን ታሪኽን ኤሪትራውያን ኣወዲሞም ሞራል ኤሪትራውያን ባሽታ ክዘብጥ እሞ ድሌቶም ብዘይገለ ተቃውሞ ንምፍፃም ዘገልግል استراتيجي إلهم تتحيزهم وزلوا حيلتات كم زلوا أتبقوا يبرحلين عاي منهم ما يتعرض على نفسي سلازي زيهم حيلتات زياتهم كأني نتهم عن تويز بالنام تماريرهم بتزلوا خنا تحدش تماريرهم زي ناس إنها يكونن بارنتي نزولوا كتابعهم نتهم بقرحنتن بتسألن عينهم عوير زلوا نهزب إريترا رسيعهم بواقع هزباو جنبار كتعالوا عن زفتو نعومون اندباراتعو يخدون يشرحون كم زلو خا يجمت سلازي زوم نايقدام حيلتات كنك على صوم يقبعنا تقال سجن بصرفي خونن بدبلوماسياو منقدي نايقدام حيلتات يميلنا مالنا نزا نايقدام حيلي بدبلوماسياو منقدي إخا كتمكتو زلكا بتخال إشنا خاني نتناتهم سنة موقت بسنة موقت غير كاتر حقا كتمكتو زلكا معناتهم نساتهم انتهي إلي زمدناتات إريتران إثيوبيان قاب 91 كساع 98
ፍልይ ዝበለ መልክዕ ሒዙ ተመሓይሹ ቀሪቡ ነይሩ ዝብል ነይረ እቲ ምክንያት እንታይ እዩ ንዝብል ከዓኒ እንታይ ገሊፀ ህዝባዊ ግንባርን ሕወሓትን ብፍላይ ወይ ድማ ኢፒአርዲኤፍ ኣብ ሜዳ ከለዉ ጀሚሮሞ ዝነበሩ ዝመስረትዎ ዝምድናታት እንዳሓየለ ኸይዱ ኣብ እዋን 91 ከዓኒ ማዕቢሉ ንሱ እዩ ደራኺ ሓይሊ ነይሩ ክልቲኦም ሓይልታት ህዝባዊ ግንባር ኤሪትራ ተቋጻጺሩ ኢፒአርዲኤፍ ኢትዮጵያ ተቋጻጺሩ ወተሃደራዊ መንግስቲ ዓልዩ ስለዚ ክልቲኦም ዝጸንሖም ዝምድናታት ደራኺ ምክንያት እሱ እዩ ነይሩ ኢለ እቲ መሪሕ ሓሳብ ከንታይ ነይሩ እቲ መሪሕ ሓሳብ ከ እንታይ ነይሩ ተሓጋጊ ካብ ጸበባ ወይ ሽግር ክትጋላገል ትኽእል ኢኻ ዝብል ሜላ ክልቲኦም ሒዞም ክልቲኦም ጸበባን ሽግርን ነይርዎም ክልቲኦም ከዓኒ ተሓጋጊስካ ካብ ጸበባ ወይ ሽግር ክትጋላገል ትኽእል ኢኻ ዝብል እዩ ነይሩ እቲ ኣምር ኢለ ኣነ ይገልጾ በአምሓርኛ ተያይዘው ወንዝ ይሻገራሉ ከም ዝበሃል ስለዚ እዚ መሪሕ ሓሳብ እዚ ግን ድሓር ክንሪኦ ኢና ግዜያዊ ሜላ ጥራሕ ዝጥምት ዲ ነይሩስ ዋላ ንርሑቕ ዝጥምት ስትራቴጂካዊ ኣጠማምታ ነይሩዎ እዩ ዝብል ሕቶ ክንርኢ ኢና ዳሕራይ ሕጂ ግን ጥራሕ ኣብዚኣ ተሓጋጊስካ ጸበባ ወይ ሽግር ክትጋላገል ትኽእል ኢኻ ካብ ሽግር ክትወፅእ ትኽእል ኢኻ ዝብል ንክልቲኦም ዝደፍኦም ኩነታት ከም ዝነበረ ኣነ ይግምግም ስለዚ እዚ ዝምድናታት እዚ እንታይ እዩ ትጸበባ እቲ ጸበባ ዝነበረ ኢለዮ 80 ካብ ሚእቲ ኣብ ኤሪትራ ዝነብር ህዝቢ ኣብ ገጠር ዝነብር ነይሩ ካብ ኢድ ናብ ኣፍ እዩ ስለዚ እኹል ኣይ መነባብሮ ኣዝዩ ሕሱም ነይሩ 70 ካብ ሚእቲ ኣብ ረድኤት ምግቢ ተጸባያይ ነይሩ ዓስታት 55 ሚእቲ መጠን ድኽነት ነይሩ ልዑል መጠን ፍግረ መሬትን ነይሩ ብሰንኪ ኩናት ዝዓነወ ትሕቲ ቅርፂ ነይሩ ልዑል መጠን ማሕበራዊ ሽግራት ነይሮም ማሕበራዊ ሽግራት ተጋደልቲ ክቃትሉ ዝጸንሑ መጽዮም ስለዚ ደሞዝ ክግበረሎም ካብ ምክልኻል ብቑዓት ኮይኖም ዘይርከቡ ክጣየሱ ነይርዎም ስድራ ቤት ስውኣት ቦሱ ነይርዎም ኣካለ ስንኩላን ክንክን ክረኽቡ ነይርዎም እንዳበልካ እንድሕር ገሊጽካዮ ኣዝዩ ብዙሕ ሽግራት እዩ ነይሩ ስለዚ እዚ ሽግራት እዚ ህዝባዊ ግንባር ክገጥሞ ክደሊ ከሎ ንበይነይ ንምግጣሙ ከጸግመኒ እዩ ተሓጋጊስካን ተረዳዲእኻን ምስ ኢትዮጵያ ምስራሕ እዩ ከፋኹሰለይ ዝኽእል ኢሉ ከም ኣማራጺ ከም ሜላ ሒዝዎ ዝኣተወ እዩ ብወገን ኢትዮጵያ ከዓኒ ኣብቲ ኣንቲ ኢፒአርዲኤፍ ኣዲስ ኣበባ ክቆጻጸሩ ክደልዩ ከለዉ ኢትዮጵያ ክትህሉ ዲ ኣይትህሉን ክትባታተን ዲ ኣይትባታተንን ገና ፖለቲካዊ ርግኣት ኣብ ዘይተፈጥረሉ በቲ ካልእ ሸነክ ከዓኒ ኤሪትራ ብዘይ ኢትዮጵያ ኣፍ ደገ ባሕርን ወደብን ዘይብላ ከመይ ጌራ ነዚ ሽግራ ክትቃል ስለዚ ምስ ኤሪትራ ጽቡቕ ዝምድናታት ጌራ ኣፍ ደገ ባሕርን ወደባትን ናይ ኤሪትራ እንዳተጠቕመት ጸገማ ከተቃልል ትደሊ ነይራ ከጋጥማ ንዝኽእል ተጻብኦታት ምስ ኤሪትራ ኮይና ብሓባር ንምምካት ከም ወተሃደራዊ ስትራቴጂ እውን ከገልግል ይኽእል ኢላ ሓሲባ ስለዚ እዞም ኩሎም እዚኣቶም ክልቲኦም ኣብ ጸበባ ነይሮም ኢለ ይግምት ኣነ ነቲ ኣብ ጸበባ ዝነበረሉ እዋን ከዓኒ ሓቢርካ ሰሪሕካ ካብ ጸበባ ክትወፅእ ትኽእል ኢኻ ዝብል ፖለቲካዊ ህቦብላ ዝያዳ ስምዒታዊ ዝነበረ ገይረ ይወስዶ ስለዚ ኣብ ምስምማዕ ኣትዮም ማለት እዩ ክልቲኦም ሓድሽ ዝምድናታት ናይ ኤሪትራን ኢትዮጵያን ኣብ ጽቡቕ ጉርብትና ዝምራሕ ዝምድናታት ክፈጢሮም ኢልና ክንሪኦ ንኽእል ኢና ስለዚ እንታይ ተገይሩ ሽዑኡ እንተደኣ ኢልና ኣብ 1900 ካብ 1900 ክሳብ 1900 ካብ 91 ክሳብ 93 ኤሪትራ ናይ ኢትዮጵያ ባጤራ ንኽትጥቀም ተሓቲቶም መንግስቲ ኢትዮጵያ ፈቂዶም ስለዚ ናታ ናይ ገዛእ ርእሳ ባጤራ ክህልዋ ስለ ዘይክእል ኤሪትራ ሓደ ንሱ ባጤራ ትጥቀም ነይራ ንሱ ጥራሕ ግን ኣይኮነን ዳርጋ ነፃ ዝኾነ
ናይ ገንዘባዊ ፖሊሲ ስለ ዝነበራ ዶላር ሒዙ ዝመፀ ኣብቲ ዕዳጋ ብዶላር ሰይጥ ናይ ሱዳን እንተመፅኡ ናይ ሱዳን ዳርጋ ንኩሉ ዓይነት ባጤራታት ትጥቀም እያ ነይራ ካብ 1993 ኣብ መስከረም 27 ግን ሓበራዊ ኮሚሽን ሚኒስተራት ቀዳማይ ፕሮቶኮላዊ ስምምዕ ኣካይዱ እዚ ከዓ እዚ ናይ ቁጠባ ስምምዕ እዩ ነፃ ምንቅስቃስ ናይ ሰብን ንግድን ዝፈቅድ እዩ ነይሩ ኣብ ታሕሳስ 1993 ከዓ ነዚ ዝምልከት መግለፂ ተዋሂቡ ብድሕሪኡ ኣብ 1995 25 ዓንቀጻት ዝሓዘ ዝያዳ ዝርዝራዊ ዝያዳ ዝዓሞቐ ስምምዕ ንግዳዊ ስምምዕ ከዓ ተፈሪሙ ክልቲኦም መራሕቲ እውን ፈሪሞምሉ እዚ ነይሩ እቲ ሳልሳይ ስምምዕ እቲ ናይ መወዳእታ ንክልቲኦም ኣብ ሓደ መረዳእታ ክበፅሑ ዘይከኣልሉ ኮፍ ኢሎም ከይተራዳድኡ ዝተበታተንሉ ክልቲአን ሃገራት እቲ ፈጢረንኦ ዝነበራ ዝምድናታት ንግዳዊ ዝምድናታት ዝበትኽ ኩነታት ተፈጢሩ ስለዚ እዚ ከዓኒ ኣብ 1997 እዩ ነይሩ ኣብ 1998 ከዓ ኣብ ኩናት ኣቲና ኦኬ ስለዚ እቲ ዝነበረ ዝምድናታትን እቲ ዝነበረ ሰኪዐት ርክብን ን7 ዓመት ዝኸውን ንኣስታት 7 ዓመት ኣዝዩ ልሙፅን ዝነኣድን ነይሩ ክበሃል ይከኣል ኣብ መወዳእትኡ ግን ናብ ትዘይድለ ኩነታት በፂሑ ከም ሓደ ጠንቂ ከም ሓደ ንኡስ ጠንቂ ንክልቲአን ናብ ኩናት ንምእታውን ንምትፍናንን ኣበርክቶውን ኣይገበረን ኢልካ ክትዛረብ ኣይትኽእልን ኢኻ ንሱ ይቐንዲ ግን ኣይበልኩን ንሱ ይቐንዲ ንሱ ዓብ ተራ ነይርዎ ግን ኣይበልኩን ምክንያት ግን ከም ምክንያት ተገይሩ ግን ንክጥቀሙሉ ዕድል ፈጢሩ እዚ ኩነታት እዚ ክረዳድኡ ብዘይምኽኣሎም ናብ ምትፍናን ክኸዱ ነቲ ዝድለ ዝነበረ ኩናት ከም መጎልበቢ ንክጥቀሙሉ ምክንያት ግን ኮይኑ እዩ እየ ክብል ዝፍትን ዘለኹ እታ ሳልሰይቲ ዝነበረት ኣማራፂታት እንታይ እያ ነይራ ስለምንታይ ፌል ገይራ ዝብሉ ሕቶት ነጥብታት ቅድሚ ምእታወይ ግን ናብታ ክስታይ ክኸይድ ናብተን ኣብቲ ገለገለ ዝርዝራት ኣሎ ምክንያቱ እቲ ዝርዝራት ፅባሕን ኣብታ መፃኢ ዝምድናታት ናይ ክልቲኡ እንታይ ክኸውን ይድለ ዝብል ርእይቶ ሃበና ስለ ዝበልኩምኒ ንዕኡ ክሕግዘኒ ሓደ ሓደ ዝርዝራዊ ዝኾነ ነጥብታት ከቕርብ እየ እዚ ከዓ እንታይ እዩ በቲ ዝተፈጥረ ንግዳዊ ስምምዕ ልሙፅ ዝኾነ ዝምድናታት ኤርትራን ኢትዮጵያን ብወገን ኤርትራ ብወገን ኢትዮጵያ እንታይ ረብሓ ረኺባ ንትብል እንድያ ኢትዮጵያ በቲ ዝተፈጥረ ልሙፅ ዝኾነ ስምምዓት ዝምድናታት ናይ ወደብ ኣገልግሎትን ፍርያት ኢንዱስትሪ ካብ ኤርትራን ብብር ንክትዕድግ ስለ ዝኸኣለት ኣብ ቁጠባው ካብ ቁጠባው ቅልውላው ንክትናገፍ ዘይነዓቕ ተራ ተፃዊት እዩ ኢለ ከቐምጦ ይፈትን ስለዚ ኢትዮጵያ ተጠቂማ እያ ካብዚ ናይ ወደብ ኣገልግሎት ሕጂ ክንደይ ትኸፍል ከም ዘላ ትፈልጡ ኢኹም ብዶላር ክትኸፍለና ፈጢና ነይራ ትትኸውን ኣብቲ እዋንቲ ምተፀገመት ነይራ ኢንዱስትሪ ኤርትራ ዘፍረዮ ፍርያት ኢትዮጵያ ብብር ገይሮም ይዕድግዎ ነይሮም ስለዚ ብዶላር ካብ ካልእ ክሽምትዎ ዝግብኦም ብብር ገይሮም ግን ካባና ይገዝኡ ነይሮም ስለዚ እዚ እውን ኣብ ምክዕባት ወፃኢ ሸርፊ ኣብ ምውህላል ወፃኢ ሸርፊ ናይ ኢትዮጵያ ተራ ተፃዊት እዩ ምውህላል ወፃኢ ሸርፊ ዝህልዎ ተራ ኣብ ቁጠባዊ ምርግጋእ ናይ ሓንቲ ሃገር ከኣኒ ርዱእ ስለ ዝኾነ ብዙሕ ምትንታን ዘድልዮ ኮይኑ ኣይስምዓንን እቲ ዝምድናታት ናትናን ናቶምን ስለ ዝጥረ ናቶም ሓይሊ ነይርዎም እዩ ንኢትዮጵያ ዝተቋፃፀረ ብዙሕ ዘስግኦም እኳ እንተዘይኮነ
ምሳና ተደሪቡ ክረአ ከሎ ተወተሃደራዊ ሓይሊ ግን ነቲ ክዕምጽ ዝደሊ ተስፋ ዘቁርጽ ኩነታት ስለ ዝፈጥረሉ እቲ ዝምድናታቲ ኣብ ኢትዮጵያ ፖለቲካዊ ምርግጋእ ንምፍጣር ገለ ኣበርክቶውን ተጻዊት እዩ ብጀካ ትንሶም ዝተጻወትዎ ፖለቲካዊ ሜላ ስለዚ እዚ ናይ ፌደራል ኣሬንጅመንት ገይሮም قوام قبرو خيلهم نخلو نبوزحات زساتف مساقاقري مدرخ قبرو خيلهم زيهم كلهم نتي بوليتيكاو من رقاق اب إثيوبيا نخفتر دراخزي ترانيرون ديو اتمس إريترا تيجيرو زنبري واتحدراو سممع بحابر مخانون نازخو نتاتزي نخفتر قالي او انتاو ترى ابركيتي لقن يجمجم أمود داتا نحنا باتيرانا غيرنا بناتهم باتيرا خنس بني حبر باتيرا خنسرح يعني احنا دارجا أستات كلت بليون زأكل بر مسانا نيرو أبشحين جعتميتن تسعان شعاتن نقفاز بهل باتيرا مسوط أنا إذا كان زبزي تمليسون تزخون إثيوبيا أمو أمسايو نحنا بدولار تخفيلنا أنت نخون نحنا مربحنا كي تخفل سلسلة إثيوبيا بطعم ربيحهم سلازي زياتن كم تنعبيتن فرياتن إثيوبيا زرخوبتو مخسب أمونغو نايز خلتي وزمدناتات إلي كم عبيتن فرياتن إلي قومت أمي خيلي اتزنبرا زمدناتاتون نتوم إريتراويان بمحابركم كترنفو أب إثيوبيا سلز فقدت أكال نايتي ناي سلامن من رجاء كوينوم كسرحو توم إريتراويانون بزح ترى تتعويتهم يوم زون زنع أبركتو أينبورون كإلاتات إريتراويان أب كل بيت صحفتات زنبورو سابوتاج كي جبر إثيوبيا أب زلوا بيت صحفتات يهودك دقيفهم سريحهم يوم زون أبركتو أينبورون كبهالاي كألن جم كان عبيتن فرياتن كرأي خلو أي خلن أب خكاتع زخل نتبتها سلزخونة قوسيهم حليفة أنيحة إريتراخي قابت زمدناتات انتاي ربيحة انتاي تتقيمة زبل كأني اتي أقداس نقرنديو كنرئو لنا شعو أمود داتا انتاينا خنرئي ميزاناون رسعون نيرو ديو نابزبل كنكيدنا بحافش أخي نهزب خلتيو هاجرات أما أخل زقتوه نمن نبابرو هزبي بقصال نممحياش كم استراتيجي نايرحو تأميتو زسرح زنبرة متكلكي نيرودو نزبلو دحار كنرئو مينا حجقن قنصيلنا اتم كونتات انتاي مسلخهم زنبورو ترح قمت كفت سلازي سدد بوغن إريتران دي الزارب زلخو سدد نزملكت نوغن إريترا إيز الزارب زلخو سلازي نسدد زملكت شت نسدد زملكت كاب شحن شعتميتن تسعان أربعة كسع شحن شعتميتن تسعان شمونتن أبزنبر أون إيو صبو زتت عفف سند تمسرحو سلازي إذا قربولكم زلخو أحازات كأني منقست إريترا مس IMF مس وورلد بانك مس مشاركتو تسامامعو بوغن IMFن وورلد بانكن زقربه صبصابات زقربولكم زلخو سلازي إذا صبصابزي منقست إريترا زأمنلو IMFن وورلد بانكن زتقبلو صبصابي زقربولكم زلخو سلازي إريترا أب تسعان حدن كلهم فابريكاتات ناتنا تطويلن النيرن باصع تتحيزو سلازنبري نغرات كركب ايتخالن حيل الكتريك اينبرن كلنا نفلطيو سلاز كلهم فابريكاتات تطويلن النيرن تطويلن سلازنبرا حجي كاب تسعان حدن كسع تسعان سلسن نعن ناي مبربار سرحيو زسرح نيرو كبيد
ስራሕ ነይሩ ምክንያቱ ከም ትፈልጥዎ ኣብ ግዜ መንግስቱ እቲ ሰንትራል እቲ ምእኹል ቁጠባ ይኽተል ስለ ዝነበረ ኩሉ እቲ መምርሒታት እቲ ምግዛእ ናይ ጥረ ነገራትን ናይ መቀያየር ኣቑሑም ብወገን ኣብ ኢትዮጵያ ዝነበረ ኮርፖሬሽን ዝካየድ ነይሩ ስለዚ እቶም ሓለፍትን መራሕትን ዝበሃሉ ኣብተን ትካላት ዝነበሩ ዝተዋህቦም ሒዞም ዝተባህልዎ ጥራሕ ናይ ምፍራይ ተራይ ነይርዎም ስለዚ ኣብ 91 ጥረ ነገራትን መቀያየር ኣቑሑን ካበይ ክርከብ ከም ዘለዎ ዓብ ፀገም ነይሩ ስለዚ እዚ ሓደ ካብቲ ዝዓበየ ቻሌንጅ ነይሩ ኮይኑ ግን ካብ 1993 ጀሚረን ዳርጋ መብዛሕትአን ሓይሊ ኤሌክትሪክ ናብ ንቡር ክምለስ ጀሚሩ መንገድታት ፅገና ተገይሩሎም ፃዕርታት ተኻይዱ ነተን ፋብሪካታት ዘድሊ ጥረ ነገራትን መቀያየር ኣቑሑን ክመፅእ ጀሚሩ ስለዚ ካብ 93 94 ጀሚረን እየን ብሙሉእ ዓቕመን እኳ እንተዘይተባህለ ብሓፈሻዊ ገምጋም ክሳዕ 80 ካብ 100 ናይ ምፍራይ ዓቕመን ክጥቀማ ጀሚረን ገሊአን 100 ካብ 100 ገሊአን 60 ካብ 100 ሓፈሻዊ ድምር ክትወስዶ ከለካ ግን ክሳዕ 80 ካብ 100 ናይ ምፍራይ ዓቕመን ተባራቢሩ ስለዚ እሰን ዘፍረዮ ከዓ ብዙሓትን ዓበይትን ከዓ ማእኸሎትን ስለ ዝነበራና ንሰን ዘፍረዮ ንህዝቢ ኤሪትራ ኣኺሉ ይተርፍ ስለ ዝነበረ ንሰደት ክኸይድ ነይርዎ በቲ ዝነበረ ፅቡቕ ዝምድናታት ናይ ኤሪትራን ኢትዮጵያን እቲ ተገይሩ ዝነበረ ምቹው ንግዳዊ ስምምዕ መሰረት ተገይሩ እቲ ትርፊ ዝኾነ ፍርያትና ብሙሉእ ዳርጋ መብዛሕትኡ ናብ ኢትዮጵያ ይሽየጥ ነይሩ ናብ ኢትዮጵያ ጥራሕ ግን ኣይኮነን ናብ ሱዳን ናብ የመን ናብ ዩናይትድ አረብ ኤሚሬትስ ናብ ጅቡቲ እውን ኢንዱስትሪያዊ ይኹን ሕርሻዊ ውፅኢታት ይሽየጡ ነይሮም እዮም ስለዚ ኤሪትራ ካብ 1994 ክሳዕ 1998 ካብ ሰደድ ዝረኸበቶ ኣታዊ ኣስታት 2 ቢልዮን ብር ነይሩ 2 ቢልዮን ሚልዮን ኣይኮንኩን ዝብል ዘለኹ 2 ቢልዮን ብር ነይሩ ካብዚ ሰደድ እዚ ዳርጋ 82 ሚእታዊት ኣብቲ ዞባና እዩ ተሸይጡ ኣብቲ ዞባና ክብል ከለኹ ኢትዮጵያ ሱዳን ጅቡቲ የመን ስዑድ ዓረብ ናብዚ ዝተሸጠ እዩ ካብዚ ግን እቲ ዝዓበየ ናይ ኣንበሳ ተራ ሒዙ ዝነበረ ናብ ኢትዮጵያ ዝተሸጠ እዩ ካብቲ ብሙሉኡ ኤክስፖርት ናትና ንብሎ 72.3 ሚእታዊት ናብ ኢትዮጵያ እዩ እቲ ሰደድ ተላኢኹ ስለዚ ዝዓበየ ክፋሉ ንኢትዮጵያ ነይሩ ንሱዳን 18 ሚእታዊት ንስዑድ ዓረብያ 5.8 ሚእታዊት ንየመን 2.2 ሚእታዊት ዩናይትድ አረብ ኤሚሬትስ 1 ሚእታዊት ንጅቡቲ 0.7 ሚእታዊት ስለዚ ሰደድ ነይርዋ ኤሪትራ ካብ 1994 ክሳዕ 1998 72.3 ሚእታዊት ግን ንኢትዮጵያ ይኸይድ ስለ ዝነበረ እቲ ዝዓበየ ተራ ሒዙ ነይሩ ማለት እዩ ስለዚ እቲ ዝምድናታት ምስ ኢትዮጵያ ተገይሩ ዝነበረ ኣርባሕ ነይሩ ምክንያቱ ኩሎም ፋብሪካታትና ኣፍሬን እቲ ኣብ ኤሪትራ ክሸጥኦ ዘይከኣላ ዝበዝሐ ክፋሉ ናብ ኢትዮጵያ ክሸጣ ስለ ዝከኣላ ብቐሊሉ ምክንያቱ እቲ መሓነቆታት እቲ ፀገማት ክበሃሉ ዝኽእሉ ናይ ጉምሩክ ቀረፅ ናይ ገለ ዝበሃል ኣይነበረን ነፃ ምንቅስቃስ እዩ ነይሩ ስለዚ ዝያዳ ተወዳደርቲ ኮይና ናብ ኢትዮጵያ ቀሪብና እቲ ዝያዳ ዘፍረናዮ ንክንሸይጥ ጥጡሕ ባይታ ከፊቱልና እዩ እዚ ሓደ ክፋል እዩ ካልኣይ ካብ ኢትዮጵያ ጥራሕ ስካ ከዓ ንርአ ካብ ኢትዮጵያ ጥራሕሲ ብመንፅር ክስታይ እንደ ክሪኦ ኣብ 1994 81.5 ሚእታዊት ኢና ናብቲ ዞባ ኤክስፖርት ጌርና ብጠቕላላ ክንሪኦ ክንደሊ ከለና ግን 207 ሚልዮን ኢና ረኺብና
بسدد زرخبنايو 207 مليون بتقلالا إريترا أب 94 سدد زقبرتو جن 397 مليون ينيرو أب 95 نإيتيبيا زلأخنايو طرح حجة تنقالوت فيجرز كلهم كغطفلكم إيه مس إيتيبيا زنبرنا زمدناتا طرح عندي خزام الدلي 94 207 95 354 ببقوانو يعب خمز نبرة تخاتاتلوني قاب 207 ناب 354 بدحريو ناب 340 أب 96 أب 97 ناب 238 أب 98 ناب 52 سلامنتايو إذي كبن لتقن كبل جميرو نزبل ناتو مخنياتات هلوه نابن 95 قصع 354 نيرو قاب 96 جميرو كن عنقفاتات أب تدوب ناي تግራይ ከጋጥሞ ጀሚሩ እቶም ኣብ ትግራይ ዝነበሩ መምሕዳር ሓደ ጸገማት ክፈጥሩ ጀሚሮም ከዝዕንቅፍ ንዕኡ ነገራት ስለዚ ከምዝቲ መጀመርታ ዝነበሮ ክንዱቕ ኸይዳ ይከኣለን ብሰደድ አንጻር የዛረብ ዘለኹ ኣብ 97 ከ እንደገና ጎዲሉ ናብ 238 ጎዲሉ ስለዚ መሰናኽላት እንዳመፀ ይኸይድ ከም ዝነበረ እዚ ኣብ 97 ዝበጽሐ ዘይምርርዳእ أقدمو قصياتكم زنبورو كحبركم إليه أوكي إذي أتي نسدد زملكت زنبرنا تخولو مس إثيوبيا سلاز نقداو سممع سلاز قبرنا زرخبنا يورب حندي خجلت صالحة إريترا كم هاجر بحفشو سدد كندا إذا أكليات قبر نيرا تقدم زغلط كلكم بمليون بر ينيرو مليون بر مخناتو مس إثيوبيا بالسلازنوركو بمليون بر يزغلط نيره حج خانتا خجل إريتراسي بخندي مليون بر سدد تقبر نيرا أتاويتات أخي أتوت زبحل أتاويتات كنتاي يمثل نيرو ميزان ناي نقد خنتاي يمثل نيرو إذا أقل داسيو سلامنتاي زغد سنا زلو انت دايلكمني ام مጨረشታ نحناسي بباطيرانا ኢትዮጵያ نسرح بمنبارنا ኢትዮጵያ ተጠቂሞም نحنا ከተጠቂምና ዶ ይተጠቀምናን ምክንያቱ እተሰደድ ንገብሮ ዝነበርና ብብሪና ንረኽቦ ነርና ስለዚህ ብር ኣብ ኤሪትራ ይእከብ ነይሩ ከእከብ ኣብ መጨረشታ ክንባኣስ ከለና 2 ቢልዮን ነይሩ እንተ ደኣ ኮይኑ ምክንያቱ እዚዩ مغنياتو بسدد طرح خمانسي كندي زاكل لعلي 1 بليون زاكل بسدد طرح يخيد نيرو ناي بحر ناي ودب اغلغلوت مسوسكالو ناب 2 بليون زاكل اب 99 نيرو ينا خنبل دينا زلنا صبو ازي خي نقطبا ناي ارترا انتي تصعمو فطرولو نيرو مس ايثيوبيا صبو زمدنا فطيرنا بمنصر ميزان ناي نغدي نإرترا خي انتي وصعن وي انتي مخسب نيروا نزبل كنريو خندل خلنا كل جزء كاب 93 كساع 97 سدد كاب اتاو يعب نيرو اكسبورتس كاب امبورتس مالتيو سدد كبل كلخو اكسبورت مالتيو نخال عد سدد كايو اتاو كبل كلخو كاب كال عدي ناب إرترا زأتخايو كل جزء اتي ميزان ناي نقدي نيجاتيف نيرو اتي نحنا نسدو يوحد كابتن نحنا نقطوه او حت ندينا نسدد نشيد او حت كاني زلينا انا مص بطعمي اتي امونغ خلتي زنبره غاك عبي نيرو سلازي اب 93 اتغاك ناي 239 مليون دولار غاغ نيرو اب 94 ناي 331 مليون دولار غاغ نيرو امونغو سددن اتاون اب 95 323 مليون دولار غاغ نيرو اب 94 96 418 مليون غاغ نيرو اب 97 436 مليون غاغ نيرو حج انتي زرئنا زلو نحناسي نتزلينا نغرات ካብ ደገ خنمጽ ብዙሕ ዶላር ንኸፍል ከም ዝነበርና እቲ ንደገ ሸይጥና ብዶላር ንረኽቦ ዝነበርና ውሕድ ስለ ዝነበረ
أمونغو سددن اتاون زلوغاك عبي نيرو بحرفاف قمت ناب 400 مليون أب عمت حصرت يقاط منا نيرو توسخي دولار كندو زأكل انت دا زيبلنا اتنور من قصقص كقص لا يكلني نيرو سلازي اذا خبلنا اذا خب كونه حقي كبيد امص يمو اتي غاك بمنታይ يشفن نيرو نسو خشفن انت دا زي كيلو اتتريد بالانس ديفيسيت نبلو زلنا اتي حقاف اتي غودلو امونغو سددن اتاون زلو كمال انت زي كيلو كتجزئن كتشيطن ايتخلين حططو كتبليخا سلاذ اذا خابي يمص نيرو نزبل كاني حبريتا خبوكم اذا حبريتا زخ انتي زرئنا اريترا ابتو وانتي كاب قدم دقف تركب نيرا قاليو عدا زي كونس حجزيو صوري حجز جرانتس نبلوم جرانتس صوري حجز قاليو خفال عدا ينيرو بعدا كم حداش هاجر 10 عمت ناي مخفال قديتها يبلان دحر 10 عمت جميرة تخفل ن4 عمت زودا 3 عمت 10 عمت جريس بيريد ولو دارغا مبزحتي خاني ولد زيبوليو ناقشتو ممحداراوي وطعيتات زشفن طرح ناقشتو ولد زلومبو كمز عينت نازين فوليات هاجرات طرح زوهابيو نتن بارتيكولار نتن ليست ديفلوبد كانتري زوهابيو سلازي لقحون توسد نيرا حجي امنتا يخ مصق كندي زاكل نصا دغف رخيبنا اتم جرانتس نبلوم كندي زاكل كه بلقح رخيبنا بتقلالو خه كندي زاكل دغف رخيبنا الى احصنا بيلخ جلص اندي مستعنتوي زبلكو شعو مستي حصرتات نا مونغو سددن تاون زلو ميزانو خريكم كفتنه اب 93 كانوا حالكم 364 مليون دولار قصاي رخيبه جرانت 142.4 لون رخيبه سلازي كلتيو تدميرو 507 مليون كوينو اتي امونغو سددن اتاون زنبره حصرت اتغاك 239 ينيرو سلازي اريترا نتز نبره صقم بزي غيرا شفيناس 268 مليون دولار ابت عمتتي ريزيرف نختركب عد الرخيبه اينا نبل زلنا مالتيو ساربراس نيروا مالتيو كوم اندابلكو حجي نتن ساربراس راح كغلصلكم مخنياتو تفيجرز غزي خيوسدلنا وي تقلالا حجز رخبته بلقحن بدقفن اب 94 626 نيرو سلازي 331 خا غاغ نيروا سز نسو تشفينوس قال توساخي 295 مليون دولار كاني اكسترا ريزيرف كتحس عد الرخيبه اب 95 تقلالا زرخبته 457 مليون اتي اب ناي نقدي ميزان غاغ زنبره 323 يلكم سز توساخي حجون اب 95 قال حدش 134 مليون دولار نختركب عد الرخيبه اب 96 607 مليون كتركب كيلا اب 97 كن نيجاتيفيو اتزرخبتو لقحن حاجزن 287 طرحيو اتي ناي ميزان نقدي زفطرو استفطرغاغ 436 مليون ينيرو سلازي نيجاتيف 148 مليون حصرت اغاطيموا سلازي خاب تقدم كتوهرلو صنحت غيرا طرحا شفيناتو مالتيو سلازي بتععمتو ريزيرف سلازنبرا كن نزي اب 97 زغاطما حصرت حفشاوي بالانس اوف بيمنت نعو كن كتمالو خيلا مالتيو اخبلكم زفتن زلخو سلازي اتزمدناتات مس ايثيوبيا زنبره بخمز غيركا خطريو تخيليخا نحنا ببر سريحنا دولار كمصنا زخل زنبره حلفا هيبنايوم نايثيوبيا نتي خغاطمنا زخل زنبره كن حاجز ناي قدام كا قصال نركب سلازنبرنا
ንዕኡ ሸፊናስ ተወሳኺ ሪዘርቭ ዶላር ውን ነይሩና ስለዚ ምስ ወያነ ኣብ ኩናት ኣብ ናኣትወሉ እዋን ካብ እተን ዘይማዕበላ ሃገራት ዝበሃላ ዝለዓለ ሪዘርቭ ዝነበራ ኤሪትራ ነይራ ን11 ወርሒ ንእታው ዘገልግላ ገንዘብ ናይ ወፃኢ ሸርፊ ውህሉል ናይ ወፃኢ ሸርፊ ነይሩዋ ተባሂሉ ኣብ IMF ወርልድ ባንክ ተገሊጹ ክትረኽብዎ ትኽእሉ ኢኹም ጽቡቕ እዚ ዝምድናታት እዚ ብምፍጣርና ብር ክንረክብ ስለ ዝኽኣልና እቲ ንቡር ህይወት ኣብ ኤሪትራ ክቕጥል ክኢሉ ካልእ ዘይገለጽኩልኩም ነገር እንተደኣ ኣብዚኣ እንታይ እያ ኣብ 1991 ባንክታት ባዶ ይጸኒሑ ኢትዮጵያ ባንክታት ዝነበረ ገንዘብ ኩሉ ሒዞም እዮም ከይዶም ስለዚ ኣብ ባንክታት ዝነበረ ገንዘብ ናይ ህዝቢ ስለ ዝኾነ ሙለሱልና ዝብል ጥርዓን ምስ ቀረበ ሕራይ ንሕና ክንመልሶ ኢና ኢሎም 50 ሚልዮን ብር ኣካባቢ መሊሶም ንሶም ከዓ ኣምሳይኡ ኣብ ዓሰብ ዝተወርሰ ናይ ህዝቢ ንብረት ንስኹም ከኣኒ ልቆቁልና ኢሎሞም ምስቲ ሓፈሻዊ ናይ ንግዲ ስምምዕ ተኣሳሲሩ ኣብ ዓሰብ ከዓ ብቢልዮናት ዝዋግኡ ንብረት ዝነበረ ንኢትዮጵያ ከም ዝወሃብ ተገይሩ እዩ ስለዚ እዚ ሓደ እዩ ንሕና ግን እቲ ብር ክንረክብ ስለ ዝኽኣልና ባጤራናትና ንምግባር ኣጸጋሙ ኣብ ዝነበረሉ እዋን እቲ ብር እቲ ንግዳዊ ስምምዕ በተን 50 ሚልዮን ብር ጥራሕ ምንም ክስራሕ ኣይከኣልን ነይሩ እዚ ንግዳዊ ስምምዕ እዚ ግን ብዙሕ ብር ናብ ኤሪትራ ንኽመጽእ ዕድል ስለ ዝተረኽበ እቲ መንግስቲ ከኣኒ ገለገለ ዓበይቲ ማሕበራዊ ፀገማት ፍታሕ ክረኽበሎም ከዓ ክኢሉ ንስድራ ስዋዓት ልዕሊ 334 ሚልዮን እዚ ናይ ምንፅልፃል ዝብል ዝነበረ ናይ ሰርቪስ ሴክተር ሪስትራክቸሪንግ ዝብል 51 ሚልዮን ንውህሉል ደሞዝ ተጋደልቲ ከይተኸፍሎም ፀኒሑ ነይሩ ድሓር ዝተዋህቦም 371 ሚልዮን ንምጥያስ ተጋደልቲ 590 ስለዚ ብምሉኡ ደሚርካ 1.3 ሚልዮን ዶላር ኣብ ማሕበራዊ ሽግራት ኣብ ምፍታሕ መንግስቲ ኤሪትራ ካብ 1994 ክሳብ 97 1.3 ቢልዮን ዝኣክል ብር ዝዋግኡ ማሕበራዊ ፀገማት ንምፍታሕ ዕድል ረኺቡን ክኢሉን ማለት እዩ ስለዚ እዚ ከኣኒ ኣብቲ ሕሱም መነባብሮ ነቲ ሕሱም መነባብሮ ቁሩብ ከፍኩስ ዝኽእል ፍታሕ እዩ ነይሩ ጽቡቕ እቶም ዓንተወይ ዝገለጽክዎም ልቃሕን ካብ ገዳም ዝርከቡ ዝነበሩ ልቃሕን ሓገዝን ዝምልከት ብዙሓት ፕሮጀክትታት ነይሮም እዮም ንዕኦም ዝወዓለ እዩ ሕጂ ግዜኹም ኣይቀትለልኩም እኔ እቲ ሓገዝን ልቃሕን ግን መብዛሕትኡ ንባጀት ምትዕርራይ ተባሂሉ ዝተዋሃበ ዘይኮነስ ፕሮጀክት ንትግባር ፕሮጀክትታት እዩ ስለዚ ኣብ ምምሕያሽ ትሕተ ቅርፂ ኣብ ምምዕባል ሓይሊ ሰብ ኣብ ምምዕባል ጥዕና ኣብ ምምዕባል ወደባት ውሁድ ምምዕባለ ህፃናት ዝብል ፕሮግራም ከምኦም ዝኣመሰሉ ብዙሓት ፕሮግራማት ወፂኦም ስለ ዝነበሩ ነተን ፕሮግራማት ንምፍፃም ተባሂሉ ዝተዋህበ እዩ ነይሩ ስለዚ እዚ ብዜካቲ ካብ ብዩኤን ኤጀንሲስ እዘን ናይ ሕቡራት መንግስታት ኣካላት ዝበሃላ ዩኒሴፍ WHO ገለመለ እንዳባላ ዝግለፃ ንሰን ከዓ ደገፋት ይገብራ ነይረን እየን ካልኦት እውን ዘይ መንግስታዊ ትካላት ተባሂለን ዝመፃ ግብረሰናይ ውድባት ኣብ ረድኤት ዝነጥፋ ነይረን እየን ናታተን ኩሉ እዚ ኣብዚ ሕሳብ ሕጂ ኣይእትኽዎን እዚ ኩሉ ግን እንታይ ፈጢሩ እዚ ኩሉ ድምር ናይዚ እንታይ ፈጢሩ ምስ በልና ግን ኤሪትራ ኣብ 1994 ክሳብ 1998 ካብ መዛኑኣ ክበሃላ ክደልያ ከለዋ መንየን እተን ከምኣ ብኩናት ዝሓለፋ ሃገራት ኣዛሚትካ ክትሪኣ ክንክደሊ ከለኻ ምስተን ሊስት ዲቨሎፕድ ካንትሪስ
أزيو تحت متن معبال اللون تباهيلن زقلت حاجرات مستن أب تحت سهارة زركب حاجرات زبحالا دخاتات زبحالا مزيان سلستين عن نتاج إلكا خطري أخد لخلخا قاب شحن جعت ميتن تسعان أربعتن كسع شحن جعت ميتن تسعان شمونتن إذا قلت أباو عبيت جي دي بي زبحال شو عتنا تبحا مشتخام مئتي عبيت أمزجيبو أزيو لعل أزيو نقود تباهيلو زقلت ألو زنبري وانيو كم زع عينة قلت أباو معبالي بدحري تسعان شمونتن أيقات أمن بجيكا أب كل تشحن عصر تخلتن إذا خاني مسمع معبال عدنا ورق بشا ببزح خشيت مستجمرة زترائيو إذي حدا خابتي بلج أتاتويو معناته حدا خابتي كل سبز صبيو قد أباو عبيتيو إتي زدل قد أباو عبيتون ترقاقيتيو زغبابي يتخالعي من نبابرو هزبي بخمي تنكف نيرو نزبليو إذا خاز زغبابي إنفليشن خات ترئي شمونتن إتاويت نيرو بأفريج قاب 94 شمونتن زغبابي شمونتن إتاويت نيرو إذا خا أنت يبرحالك من نبابرو هزبي رجوع نيرو أب رجوع زخونه هيوت تهزبي خنقاساقس عدل رخيبو إذا برحالك زغبابي سلمنتايكم أخينو نزبل وهلانا يوصع شرفي عبت هرالو أخل وهلانا يوصع شرف سلازنا برخ أني متن شرفي متن وصع متن قيار ناي وصع شرفي exchange rate ناي إريترا قاب 94 شمونتن أب أزيرو خناتات سلازنا بري نزغبابي مخنيات كخونا يكالن እዚኦም ከም ክግለጹ ዝኽእሉ ኣብነታት እዮም ስለዚ እቲ ዝነበረ ዝምድናታት እንታይ ይመስል ነይሩን እንታይ ከ ውጽኢት ሂቡን ኢትዮጵያውያን እንታይ ውጽኢት ረኺቦምሉ ብወገን ኤርትራ ከ እንታይ ውጽኢት ተረኺቦ ንዝብል እዚኣ ኣብ መወዳእታ ግን ኣብ 1998 ምርርዳእ ተሳኢኑ ባጤራ ብር በዚሑ ኣብ ኤሪትራ ስለዚ እቲ ትርፍ ዝኾነ ንሕና ክንግልገለሉ ዘይንኽእል ብር ናብ ዶላር ለውጥልና ዝብል ሕቶ ቀሪቡ ክኸውን ኣይክእልን እዩ ዝብል ዘይምርዳእ ተፈጢሩ ካብዚ ብምብጋስ ኤሪትራ ናጣ ባጤራ ከተውፅእ መዲባ ስለዚ እቲ ንግዳዊ ስምምዕ ዝነበረ ፍረ ከይረኸበ ተዛዚሙ ሰለስተ ኣማራጺታት እዮም ሽዑ ዝቐርቡ ነይሮም ንስኹም ባጤራ ይሃልኹም ንሕና ባጤራ ይሃለወና ኣብ ክልቲኡ ሃገር ከኣኒ ክልቲኡ ንስራሓሉ ኣብ መወዳእታ እቲ ሃገራዊ ባንክ ነቲ ዝኣከቦ ባጤራታት ሒዙ ክልወጠሉ ይሕተት ገለ ዝብል ነይሩ እዚ ተቐባልነት ብወገን ኢትዮጵያ ኣይረኸበን እቲ ንግዲ ብመንገዲ ሃገራዊ ባንክ ይመዝገብ ኣብ ዝተወሰነ እዋን ከኣኒ እቲ ሚዛን ንግዲ ርኢና እቲ ሓላፍ ዘላፍ ዘሎ ብዶላር ከም ንክሓስ ንግበር ዝብል ነይሩ ብወገን ኤርትራ ዝቐረበ እዩ እዚ እውን ተቐባልነት ኣይረኸበን ብኢትዮጵያ እቲ ሳልሳይ بوجب إثيوبيا زقربه بقى لك خم كل هاجرات هاجر كونكم يخم سلازي حجي كل زمدناتات بدولار راح يكون letter of credit دا تخفله بدولار راح يكون زبل مرجع يمحيزهم منقص إريترا نت زمدناتات نتي هزبسي أبنقدي خنطف كسرح عدل زفكر يكونن عنقافيو كل نجار بدولار راح مقبر زبل سنة موجود يوم زقربون يروم إثيوبيا جن أمو اندحري جنزب بحبار كينا باتيرا خنجبر تفتينيو نسو أي سرحن ما متاتنيرو خينو حالكم نسو بزح تكنيكال ديتيلز اللي وصل زخانة يصغر له أو خنسا مع خبزي كألنا تحنتي أمارات إزلا كم خلت جروا بالتهجرات كم نور نقداوي نتفتت بدولار غيرنا نقاير نبزبل
እዩ መደምደምታ በፂሑ ኣይተራዳድኡን እዚ ከምዚ ኮይኑ ሕጂ ነቲ ዝካየድ ዝነበረ ንግዳዊ ስምምዕ ብኸመይ ትሪኦ ብኸመይ ትግምግሞ እንድያ ብጣዕሚ ኣገዳሲት እያ እዚኣ ሕጂ ምክንያቱ ነቲ ዝመፅእ ዝምድናታት ብኸመይ እዚ ዝሓለፈ ብኸመይ ንግምግሞ እንተዳ ርኢና ክሕግዘና ይኽእል እዩ እቲ ካብ 91 ክሳብ 98 ዝተኻየደ ንግዳዊ ስምምዕ ብናተይ ገምገም ፖለቲካዊ ውሳኔታት እዩ ነይሩ ዝያዳ ስምዒታዊ እዩ ነይሩ ዝያዳ ክልቴና ኣብ ስልጣን ንኽንፀንሕ ክሕግዘና ይኽእል እዩ ተባሂሉ ብተብተብ ዝተገብረ ፖለቲካዊ ህበቡላ እዩ ነይሩ ኢለ ክገልጾ ይፍትን ስለዚ ከምኡ ስለ ዝነበረ ንግዝያዊ ዝጠመተ እምበር ንነዊሕ ዘሊቑ ዝኸይድ እስትራቴጂካዊ ኣጠማምታ ጎዲልዎ ነይሩ እዚ ከዓኒ ኩሉ ግዜ ኣብ ስነ ፍልጠትን ክውንነትን ዘይተመርኮሰ ነገር ስምዒታዊ እንተደኣ ኮይኑ ውዒሉ ሓዲሩ ይንዋሕ ይሕፀር ናብ ከምኡ ዓይነት መደምደምታ እዩ ዝበፅሕ ስለዚ እቲ ዘጋጠመ ናይዚ ውፅኢት እዩ ኢለ ኣነ ዝግምግሞ ስለዚ ብከምኡ ይግምግሞ እቲ ካልኣይ እቲ ኣብ መንጎ ኤርትራን ኢትዮጵያን ዝተኻየደ ቁጠባዊ ስምምዓት ንግዳዊ ስምምዓት ነቲ ልሙድ ናይ ቁጠባዊ ዝምድናታት ኣብ ግምት ዘእተወ ይነበረን ልሙድ ናይ ቁጠባዊ ዝምድናታት ኣብ ግምት ከተእቱ እንተኮይንካ ኣቀዲምካ ቅጥዕን ኣገባብን ተውፃሉ ንዕኡ ዘመሓድር ነገራት እውን ናይ ሓባር ትካላት እውን ተقوم ኢኻ ንኣብነት ሓንቲ ነይሩ ስለዚ ኣብዚ ልሙድ ቁጠባዊ ዝምድናታት ዝሓቶ ኣካይዳን ቅጥዕን ዘይተኸተለ ስለ ዝነበረ استراتيجيكاوي አጠማምታ ጎዲልዎ ሚዛናውነትን ፍትሓውነትን ኣብ መጨረሻ ዝጎደሎ ኮይኑ ተረኺቡ ናብዚ መደምደምታ ክበጽሕ ኺኢሉ ስለዚ እንድሕር ደኣኒ ብስነ ሞጎትን ብስነ ፍልጠትን ክውንነትን እቲ ልሙድ ናይ ቁጠባዊ ዝምድናታት ዝሓቶ ቅጥዕን ኣካይዳን ከይተኸተልካ ከም ዓይነት ዝምድናታት ክትገብር እንተደኣ ፈቲንካ ኣብ መወዳእትኡ እዚ ዝረኣናዮ ጥራሕ እዩ ከጋጥም ዝኽእል ስለዚ ነዚ ኸኣኒ ክልቲኦም ብማዕረ ተሓተትዮም ዝብል መረዳእታ እዩ ዘለኒ እቲ ዝምድና እቲ ናይ ንግዲ ስምምዕ ዳርጋ ፖለቲካዊ ስምዒታዊ ነይሩ ፖለቲካዊ ህቦብላይ ነይሩ ክብል ክደልኹ ከለኹ ግን ኣብ ውሽጡ ናይ ምጉርራሕ ዝበዝሖ ኣካይዳውን ነይሩ እዩ ሓዲኡ ኣነ ይሕይል ኣለኹ ኣነ ዝበልኮ ሎም ኩሉ ክሰምዓኒ ኢሉ ምስ ሓሰበ ዘይግብኦ ነገር ይሓትት እቲ ኸኣኒ ናይቲ ሓደ ወገን ደገፍ ይደሊ ስለ ዝነበረ ወይ ደቂቕ መጽናዕቲ ከይገበረ ወይ ንፖለቲካዊ ደገፍ ንኽሕጉሶ ጥራሕ ኢሉ ኣብ ስምምዕ ዝኣትወሉ ኩነታት እውን ከም ዝነበሩ ኢኻ ትግምት እዚኦም ኩሎም እዚኦም ግን ኣብ መወዳእታ ምጉርራሕ እንድሕር በዚሑ ከዓ ኣብ መወዳእትኡ ናብ ከምዚ ጥራሕ እዩ ዘውድቐካ ምክንያቱ ንቡር ኣይኮነን ካብቲ ንቡር ወፃኢ እዩ ክትጓራራሕ እንተደኣ ፈቲንካ ምክንያቱ እቲ ንግዳዊ ስምምዕ እቲ ዝምድናታት ኣብ መንጎ ኤርትራን ኢትዮጵያን ንብሎ ዘለናሲ ኩሉ ግዜ ኣብ ንቡር ዝተመርኮሰ ንረብሓ ክልቲኡ ህዝብታት ዘገልግል ኣብ መወዳእታ መለኪዑ ከኣኒ መነባብሮ ህዝቢ ኣመሓየሽዶ ኣይመሓየሸን ብዝብል ኣጠማምታ ዝልካዕ ጌርካ ክሳዕ ዘይሓስካዮ መወዳእትኡ ከምዚ ንክኸውን ብዙሕ ኣይገርመካን እዩ ብዙሕ ኣይገርምን እዩ እቲ ልሙድ ናይ ቁጠባዊ ዝምድናታት ዝሓቶ ኣካይዳን ቅጥዕን ዘይሓለወ ዝበልክዎ ንኣብነት ሓንቲ ኣብነት ክገልጽ ናይ ግድነት እዩ ምክንያቱ ብሳይንስ የዛረብ ዘለኹ ንኣብነት እንተደኣ ናይ ሓባር ባጤራ ክንገብር ኣለና ኢልካ ኣውቶማቲካሊ ሽዑ ክመፀካ ዘለዎ ሕቶ እንታይ ዋ እሞ ነቲ ገንዘባዊ ፖሊሲ ብሓንሳእ ከነመሓድሮ ኣለና ክትብል ክትክእል ኣለካ ምስ ተበኣስካ ይኮንካን 8 ዓመት 7 ዓመት ሰሪሕካሉ ምስ ተበኣስካ
ስለምንታይ ተባይስኩም ክትበሃል ክደለኸ ለኻ ኖ ሓባር ባጤራ ኮ ክንሰርሕ ኣይንኽእልን ኢና ምክንያቱስ ናይ ሓባር ገንዘባዊ ፖሊሲ ክንገብር ነይሩና ኣብኡ ተሰማማዕናን ተበቲኹ ክትብል ኣይትኽእልን ኢኻ ምክንያቱ ናይ ሓባር ባጤራ ክትብል ክደለኸ ለኻ ኣቀዲምካ ወይ ገንዘባዊ ፖሊሲታትካ ዝውስኑ ናይ ሓባር ትካላት ክትምስረት ኣለካ ወይ ድማ ፍልልይ ናይ ባጤራ ምዝመጽእ ከመይ ጌርካ ተኣልዮ ዝብል ኣብቲ ስምምዕ ክጠቃለል ነይርዎ ኣይተጠቃለለን እዚ ከዓ ንሓደ ወገን ጥራሕ ዝተወቅሰሉ ኩነታት ኣይኮነን ክልቲኡ ወገን ብማዕረ ሓላፍነት ክስከመሉ ብታሪክ ሓላፍነት ክስከመሉ ዘለዎ ጉዳይ ኮይኑ ይስምዓኒ እቲ ሳልሳይ ልሙድ ናይ ቁጠባዊ ዝምድናታት ዝሓለወ ኣይኮነን ክብል ክደሊ ከለኹ በቲ ካልእ ከዓኒ ሚዛናውነትን ርትዕን ኣብ ግምት ዘእተወ ድዩ ነይሩ ነቶም ኩሎም ትገብሮምሲ ሚዛናውነትን ርትዕን ከ ዘእተወ ድዩ ነይሩ ነዚ ዝቆፃፀር ዝከታተል ብኣሃዛት እንዳተቆፃፀረ ዝተማልአ ሓበሬታ ንውሳኔ ዝሕግዝ ሓበሬታ ዝህበካ ትካላዊ ኣሰራርሓ እውን ኣይተፈጥረን ከምቲ ዓንተ ወይ ዝበልክዎ እቲ ሚዛን ሓይሊ ስለምንታይ ኣብ ኤሪትራ ክሳዕ 2 ቢልዮን ዝኣክል ብር ተዋህሊሉ እንተደኣይልካ ሚዛኑ ዝሓለወ ንግዲ ይነብር እቲ ሚዛኑ ዘይሓለወ ንግዲ ኣብ መወዳእታ ከባእሰካ እዩ ዋላ ዘን በዓል ኣሜሪካ ምስ ቻይና ትባእሰሉ ዘላ ኩነታት ሕጂ ንሱ እንድዩ ምስ ሜክሲኮ ትባእሰሉ ዘላ ኩነታት ንሱ እንድዩ ዋላ እቶም ተጣበቕቲ ናይ ነፃ ዕዳጋ ዝብሉ ዝነበሩ ፀገም ከጋጥሞም ክደሊ ከሎ ኖ ሚዛኑ ዝሓለወ ንግዳዊ ዝምድናታት ኣይኮነን ዘለና ስለዚ ክንክልሶ ኣለና ጠጠው ከነብል ኣለና ኢልካ ናብ ዕግርግር ዝኣትዩ ስለዚ እዚ ከይመፅእ ኣቀዲምካ ከመይ ጌርካ ሚዛኑ ዝሓለወን ርትዓውን ዝምድናታት ክፍጠር ኣለዎ ንዝብል ነዚ ትከታተልን ነዚ ሓበሬታታት ኣኪባ ንውሳኔ ንቁኑዕ ውሳኔ ክሕግዝ ዝኽእል ርእቶታት ተቕርብን ትካላት ናይ ሓባር ትካላት ክምስረት ነይርዎ ኣይተመስረተን ስለዚ ውፅኢቱ እዚ ዝረኣናዮ ኮይኑ ማይክ ሰትን እሽተ ያፍቁድለይ حراي تمليس لكم Okay, you are talking about the حراي حجت أنا مودة وون دحن سؤالك أخي تسولي هو أنا مودة قفل نايزي حزي زلخو RSC كقرب لكم مسألة زمدناتات أمونغو إريتران إثيوبيان كمي كهون تمنى كمي تخونه يحيش زبل رئيتو إلكم تحتي تزلله سلازي رئيتو نتع رئيتو إذا زتمالي رئيتو لأنا أمنن جن انت أقولنا بب وجنا تأثر قميتنا اتزحشن بلوص انزبحل نخلتي وهزبتات كربح زخئل زمدناتات كنفتر نخئلينا إلى سلازة حسبكو ناتي رئيتو إيه زقرب زلخو انتاي مبولكو أنا نمتعي زمدناتات إريتران إثيوبيان فيدريشن رئيناينا قد محجر رئيناينا على إريترا أي سرحن بزح تقامات فتيرو نخلتيو هزبتات بزح واقع كم زخفل جيرويو اتم نفيدريشن زتطابقوا زنبرو اتم قندي كم بيتودت عصفها ولد ميكائيل كيترفو فيدريشن اي سرحنيو ناصنت اريترا مسمص ريفرندوم كون كدلو خلو وين اريترا وين ناصنت الى مريصه انترفيو غيروم ابزنا عالم سجد تسفاي كتريو تخوريكم اب اثيوبيا زنبرون اب توانتي اب ريفرندوم زكايت زنبره بعركي نسون كم زخونه ايو حبيروني ስለዚህ እቶም ኢትዮጵያ አንድነት ኢሎም ቀንድ ዝጣበቁ ዝነበሩ
ተመሊሶም ናጽነት ምስ መጸ ንሕና ጽቡቕ መሲሉና ፌደሬሽን ፈሪሱ ውህደት ምስ ኢትዮጵያ ኢልና ኣይሰርሐን ኢሎም ስለዚ እቲ ፌደሬሽን ከም ዘይሰርሐ ርኢና ኢና እቲ ውህደት ምስ ኢትዮጵያውን ኣብ ሓደ ምጥቕላል ከም ዘይሰርሐ ርኢና ኢና ስለዚ ብድሕሪ ሕጂ ክሰርሕ ኢልካ ክትሓስብ ኣጸጋሚዩ እዘን ኣብታ ዓባይ ኢትዮጵያ ብፌደሬሽን ተቆሪነን ዘለዋ ኸማን ነንሕድሕደን ጋና ምትእመማን ፈጢረን ከም ሓደ ፖለቲካዊ ማሕበራዊ ቁጠባዊ ሕብረተሰብ ፈጢረን ክንቀሳቀሳ ገና ኣይከኣላን ገና እቲ ምትእመማን ኣይማዕበለን ኣብ ከምኡ ኩነታት ንሕና ብፌደሬሽን ምስኦም ክንሓትት ምባል ክሰርሕ ዘይክእል ኣማራጺ እዩ ይብል እታ ኮንፌደሬሽን ትብል በቀዳማይ መግለጽ ሂበላያ ኣብ ሕድሪ ጀጋኑና ከይሕጽረልኩም ብሕጽር ዝበለት ኮንፌደሬሽን ኣብ ዓለም ሓድሽ ኣይኮነን ቀደም ነይሩ ቅድሚ ልደተ ክርስቶስ ጀሚሩ ክሳዕ ዘለናዮ እዋን ካብ 50ታት ጀሚሩ ኣብ ዓለም ዝተራእዩ ኮንፌደሬሽናት ሓደ ዓመት ወይ 2 ዓመት ጸኒሖም ጥራሕም ፈሪሶም ሓንቲ ኣብነት ዘላ ቁሩብ ነዊሕ ግዜ ጸኒሓ ትበሃል ናይዛ ሴኖጋምቢያ ኣብ መንጎ ሴኔጋልን ጋምቢያን ዝተገብረ ኮንፌደሬሽን እያ ንሳውን እንትኾነ እቲ ዝምድናታት ኣዝዩ ድሩት ነይሩ ኣብ መወዳእታ ከኣኒ 7 ዓመት ጸኒሓ ፈሪሳ ስለዚ ምንም ዝረብሕ ኮንፌደሬሽን ቀጻልነቱ ዝሓለወ ኮንፌደሬሽን ኣብ ዓለም ክሳዕ ሕጂ ኣይተራእየን ስለዚ ካብ ተሞክሮታት ናይ ዓለሙን ክንመሃር ስለ ዘለና እዚ የዋጽዩ ዝብል ርእይቶ የብለይን ካልእ ምኽንያታቱን ብዙሓት በቀዳማይ ገሊጸየመ ነዚ ክሰምዕ ዝደሊ ኣብ ዩቲዩብ ኣለኩም እንታይ ርእይተይ ከም ዘቕረብኩ ብሰፊሑ ኣብኡ ክሰምዑ ትኽእሉ ኢኹም ስለዚ ኣብዚ ሕጂ ግዜኩም ክቐትል ኣይደልን እየ እሞ እንታይ ደኣ እዩ እቲ ኣማራጺ እቲ ብወገነይ ዘቕርቦ ኣማራጺ ክልቲአን ሃገራት ነጻነትን ልኡላውነትን ሓልየን ሽርክነት ንልምዓት ፓርትነርሺፕ ኢን ዲቨሎፕመንት ዝብል መሪሕ ሓሳብ ተኸቲለን ህዝቢ ናይ ኩሉ ዝምድናታት ዝግበር ተጠቃምን ተሳታፍን ከም ዝኹን ማእኸል ናይቲ ኩሉ ዝምድናታት ህዝብን መነባብሮ ህዝብን ንምምሕያሽ ክኸውን ኣለዎ ዝብል ኣምር ዝኽተል ነቶም ክልቲኦም ኣብ ስልጣን ዘለዉ ዕምሪ ስልጣኖም ንምንዋሒሎም ዝኽተልዎ ኣገባብ ዘይኮነስ ህዝቢ መነባብሮ ህዝቢ ዘመሓይሽ ህዝቢ ተጠቃሚ ናይቲ ክልቲኡ ዝምድናታት ዝኾነሉ ብጭቡጥ ክግለጽ ዘሉን መለክዒታት ናይቲ ለውጢ ከዓ ንሱ ምዃኑን ብዝሕብር ኣገባብ ተገይሩ ክትሓዝ ኣለዎ ዝብል እዩ ዘለኒ ስለዚ ሽርክነት ንልምዓት ነጻነትን ልኡላውነትን ክልቲአን ሓልየን ካብቲ 1991 ክሳዕ 98 ዝነበረ ንዕኡ ዝመስልን ካብኡ ዝሕይልን ግን ከኣኒ ኣብ ስነ ፍልጠትን ክውንነትን ሚዛናውነትን ርትዓውነትን ኣብ ግምት ዘእተወ ናይ ሓባር ስምምዕ ተገይሩ ክትሓዝ ይኽእል እዩ በዚ ከዓ ክልቲኡ ኣህዛብ ክጥቀም ይኽእል እዩ ዝብል መረዳእታ እዩ ዘለኒ ናብዚ ዝደፋፍኣኒ ምኽንያት እንታይ እዩ እንተደኣኢልኩም ዓንተወይ ነጊረኩም ኮንፌደሬሽን ዝበሃል ክሳዕ ሕጂ ክሰርሕ ኣይረኣኽዎን እቲ ዝሓሸ ናይ ኮንፌደሬሽን መልክዕ ሒዙ ንፖለቲካዊ ውህደት ብዘገምታዊ ዝኾነ ኣገባብ ዝቕጽል ዘሎ እዚ ናይ ኤውሮጳዊ ሕብረት እዩ ስለዚ እዚ ካብዚ ብዙሕ ኣብነት ትምህርትን ክንወስድ ንኽእል ኮይኑ ስማዓኒ ንሶም ኣተሓሕዝኦም ከመይ ነይሩ እንተደኣኢልኩምኒ ናብዚ ሕጂ በፂሖሞ ዘለው ደረጃ ንኽበጽሑ ደረጃ ብደረጃ እንዳገምገሙ ከይተሃወኹ ቅጽበታዊ ዘይኮነስ ዘገምታዊ መስርሕ ሒዞም እዮም ናብዚ ደረጃ ዝበፂሖም ዘለው መጨረሻ ውፅኢቱ ከንታይ ክኸውን እዩ ሓቢርና ክንሪኦ ኢና ናቶም ግን እስከ ዘገምታዊ ነይሩ ቅጽበታዊ ኮንፌደሬሽን ኣይፈጠሩን ስለዚ ብንግዳዊ ስምምዕም ጀሚሮም እየ ዝብል ዘለኹ ስለዚ ንሕና ከኣኒ ምስ ኩለን ሃገራት ዘገምታዊ ዝኾነ
ናይ ኢትዮጵያን ኤርትራን ዝበል ዒለምበር بخلت أوزي سممعات مركز زجبرة نقداو سممع مس إثيوبيا خلت أوز سممعات مركز زجبرة سممعات مس السودان خلت أوز مدناتات مركز زجبرة زمدناتات مسكالوت حجرات أبكرنا أفريقيا زلوا يدلينا يزبل أنا سلذي ناتي رئيتو خمسي آية نزي أخا مخنيات زخونتني إذا ناي أوروب أو حبرت أبنتيا نزي آخر يأكمه بزجم تاو يوم جميرهم قس بقس درجة بدرجة عندما عبلوا خير منبر تريلك نبذل على درجة ختبتصح مفتن قبط أمو قدعاتو مخانو كلن تموكرتات ناي عالم كونفدريشن لن تفتصما فشيلا تريفانيا ثلاث عامت كتقص زخا على تايرانان سلازي طريلنا حجخ كونفدريشن لنا كم تنقالوت زفشلا او وشتي عامت كلتا عامت انت فشلنا ترجم يبلون سلازي تعبنا زبلكوا ግን ናይ ኤውሮጳው ሕብረት ክገልጸልኩም እየ እዞም ኤውሮጳው ሕብረት ሕጂ ሓደ ባጤራ ሓደ ዕዳጋ ነፃ ምንቅስቃስ ገይሮም ዘለው ኩሉ ከምኡ ይጀመሩን ነገሮም ጀሚሮም ሞት ዝምድናታት ኣብ 1952 እንታይ ገይሮም ሽዱሽተ ሃገራት በሓባር ነፃ ዕዳጋ ናይ ኮል ኤንድ ኢንዱስትሪ እንታዩ እዚ ከሰልን ናይ ሓጺንን ዕዳጋ ነፃ ምንቅስቃስ ኣብ ውሽጠን ነፃ እንታይ ማለት እዩ ምኽልካል ዘይብሉ ናይ ጉምሩክ ቀረጥ ዘይክፈሎ ነፃ ዕዳጋ ንከሰልን ንሓጺንን ዝምልከት ጥራሕም ገይሮም እዚ ኣብ 1952 እዩ ኣብኡ ዝነበራ ሽዑብ በዓል ፍራንሳ ጀርመን ጣልያን ቤልጅየም ገለለዋ እንዴን እዚአን ሽዱሽተ ነይረን ሃገራት ሽዱሽተ ጥራሕን መጀመርታ ከምዚ ኣይለን ጀሚረን ሽዱሽተ ዓመት ጸኒሕን ሽዱሽተ ዓመት የዝብለኩም ዘለኹ ጸኒሕን ዘገምታው ዘብለን ዘሎ እዩ ሽዱሽተ ዓመት ጸኒሕን ኣብ 1957 ሽዑ ነፃ ምንቅስቃስ ናይ ንግዲ ንፍጠር ይለን እዚ ኢሮፒያን ኢኮኖሚክ ኮሚኒቲ ኢኢሲ ናብ ዝብል ደረጃ ተሰጋጊረን እዛ ንሕናን ኢትዮጵያን ካብ 1991 ክሳዕ 98 ዝበፅሕና ናብኡ ከሰጋግረን ዝኽእል ናይ ክልተ ኣቑሑት ናይ ክልተ ፍርያት ጥራሕ ዕዳጋ ፈጢሮም ነይሮሲ ድሓር ናይ ኩሉ ፍርያት ከኣኒ ንክኸውን ድሕሪ 6 ዓመት እዮም እቲ መስርሕ ሪኦም እቲ ሓስያ ክፈልጦ ዝኽእልን ኣወንታዊ ውፅኢቱን ጉድኣቱን ኣብ ገቲአትዮም ብዘገምታዊ ዝኾነ ኣካይዳ እዮም ከይዶም ብድሕሪኡ ኸ 11 ዓመት ጸኒሖም ከኣኒ ሽዑ ኣብ 1958 ተመሳሳሊ ናይ ንግዲ ፖሊሲ ሓፈሻዊ ናይ ንግዲ ፖሊሲና ተመሳሳሊ ክኸውን ክኽእል ኣለዎ ኢሎም ቅድም ነፃ ምንቅስቃስ ናይ ንግዲ ጥራሕን ፈቲኖም ስለዚ እቲ ንግዳዊ ፖሊሲኦም ነንበይኖም ነይሩ ሃርሞናይዝ ንግበሮ ትሬድ ፖሊሲ ናብ ዝብል ድሕሪ 11 ዓመት ከኣት 10 ዓመት ካብቲ 57 ማለት እየ ብመንፅር ካብ 1952 ዝምድናታት ካብ ዝጅምሩ እንተደኣደልየ ግን ድሕሪ 17 ዓመት እዮም ናብኡ ደረጃ በፂሖም እቲ ንሕናን ኢትዮጵያን ምፅኢልና بحد رفت زاتنايو نعوم جن 17 عامت يوسيدلهم امو اتم زسلطونو زبحالو بدحريو اب 1992 كاني دحر 35 عامتات كاني ازي يوروبيان يونيون حدا عداغا زبل امر ناب قبري يوعلو لو مسؤوته تحيزو ازي حبراو باطيراون اتيوم ازيو اتي مسرح سلازي انا انتي زبل زراق زخونه قصالنቱ ዘረጋግጽ ውሕዝ ዝኾነ ዝምድናታትን ስክዕት ዝምድናታትን ርክባትን ምስ ኢትዮጵያ ክፍጸር ንኽልቴና ረብሓዩ መስ ደረጃኡ ሓልዩ ንኽልቲኡ ኣብ ስነ ፍልጠትን ክውንነትን ተመርኪስና ሚዛናውነትን ርትዕን ኣብ ግምት የእትዩ مودعته أخاني مودعته نمنبابرو حزبي زربح مخانو الرقاقيتنا طرحينا خنقاتو زلنا إلى يجمجم سلازي اتعراداد أي كمزيو إذا خبلك لوطي
ኣብ ኤሪትራ ከይመጽ ሕጂ ዝምድናታት ክፍጠር ይኽእሉ ኣነ ክፍጠር ይኽእል ኢለ ሓስብን ማናቱ ክልተ ኣብ ኤሪትራ ዘሎ መንግስቲ ኩልና ንፈልጦ ኢና ንህዝቢ ኤሪትራ ዝሓስብ ዝሓሊ ይኮነን ብዛዕባ መነባብሮ ህዝቢ ኢትዮጵያ ዝግደስ ኣይኮነን ንፖለቲካዊ ሓልኪሉ ዝዛረቦ ገዲፍካ ስለዚ ኣብ ሓፂር እዋን ክፍጠር ይኽእል ኢለ ኣይኣምንን ጽቡቕ ዝምድናታት ክፍጠር ግን እዚ ትዕቢትን ተንኮልን ዕብለላን ዝመንፈሱ ዝምድናታት ጠፊኡ ሓቀኛ ንህዝቢ መሰረት ዝገበረ ዝምድናታት ኣብ መንጎ ኤሪትራን ኢትዮጵያን ክፍጠር ኣብ ኤሪትራ ዲሞክራሲያዊ ስርዓት ክመጽእ ክኽእል ኣለዎ ንሱ እንተደኣ መጺኡ ግን እቲ ዝድለ ዝምድናታት ክጅመር ይኽእል እዩ ብቐሊሉ ክትጅምሮ ትኽእል ኢኻ እቲ ዝምድናታት ኢትዮጵያ ዓንቶ ኢለኩም እቶም አንድነት ዝብሉ ናይ ኢትዮጵያ ኣፍ ደገ ባሕርን ወደብን ዘይብላ ኢትዮጵያ ይኮነትን ዝብሉ ንሕና ወደባት ናይ ኤሪትራ ኢትዮጵያ ክትቆሙሉ ንዓና እውን ረብሓና እዩ ክትቆሙሉ ክንፈቅድ ይግባአና ንሕና ከኣኒ ኣምሳይኡ ጠለብ ሙሉእ ጠለብ ሓይሊ ኤሌክትሪክ ካብ ኢትዮጵያ ክንረክብ እንተደኣ ኽኢልና እዚ ክልቲኡ ሚዛኑ ዝሓለወ ርትዓዊ ዝኾነ ዝምድናታት ክፈጥረልና ይኽእል ምናልባሽ ሙሉእ ጠለብ ሓይሊ ኤሌክትሪክ ካብ ኢትዮጵያ ምርካብ ንዓና ዝያዳ ተወዳደርቲ ይገብረና ቁጠባና ከም ዝንቀሳቀስ ይገብሮ መነባብሮ ህዝቢ ኣብ ምምሕያሽ ተራ ይህልዎ ምናልባሽ ኢትዮጵያ ብወደብ ክትጥቀም ከላ ካብቲ ንሕና ንረኽቦ ሓይሊ ኤሌክትሪክ ክንከፍሎ ዝግባአና ንላዕሊ ዘገድዳ ኩነታት እንተተረኺቡ ከኣኒ ሕርሻዊ እቶት ኣብ ኢትዮጵያ ብዙሕ ኣሎ ስለዚ ብሕርሻዊ እቶት ጌራውን ከተዳቃቅሶ ትኽእል እያ ስለዚ ከምዚ ዓይነት ሚዛኑ ዝሓለወ ርትዓውነትን ዘለዎ ብቐሊሉ ክጅመር ዝኽእል ዝምድናታት ክንፈጥር ንኽእል ኮይኑ ይስማዓኒ ብድሕሪኡ እዚ ኣብ ዶብ ዝነብር ህዝቢ ከም ኣብ ኩሉ ዓለም ልሙድ ያታዊ ባህልታቱ ተጠቂሙ እቲ ያታዊ ንግዳዊ ልውውጥ ክገብር ክንፈቅድ ክንክእል ኣለና ብዝተዋሰበዩ ንኡስ ዝኾነ መጠን ዘለዎ ንግዲ ዝገብር ስለዚ ርድእ ዝኾነ ቅጥዒ ዘለዎ ኣገባባት ሓንፂፅና ህዝቢ ንህዝቢ ዝራኸበሉ ቀይዲ ዘይብሉ ተራራዲኡ ዝነብረሉ እቲ ጽቡቕ ዝምድናታት ናይ ክልቲኡ ጎረባብቲ ህዝቢ ከዓ ነቲ ጽቡቕ ዝምድናታት ናይ ክልቲኡ ኣሕዛብ ብኣወንታ ክጸልው ስለ ዝኽእል ብኡ ምጅማሩ እውን ከም ተደራቢ ኮይኑ ክትሰርሓሉ እውን ዝከኣል ይመስለኒ ነፃ ምንቅስቓስ ናይ ሰብ ኣገዳሲ እዩ እዚ እውን ብቐሊሉ ክንገብሮ ንኽእል ኮይኑ ስምዓኒ ንረብሓ ክልቲኡ ህዝብታት እዩ ብሉፅ ተመክሮታት ምልውዋጥ የድልየና ንሶም ብሉፅ ተመክሮታት ኣለዎም ንሕና ብሉፅ ተመክሮታት ዘለና ከኣኒ ከነካፍሎም ኣብዚ እውን ስምምዕ ክንገብር ንኽእል ዩኒቨርሲታት ናይ ኤሪትራ ዩኒቨርሲታት ናይ ኢትዮጵያ ንክልቲኡ ክፋል ንክልቲኡ ኣሕዛብ ክፉታት ክኾና እቲ ዝግበር ወፃኢታት ከኣኒ ኣብ ዓመት ምስቲ ናይ ወደባትን ናይ ኤሌክትሪክን ዝበልናዮ ወፃኢታት ዝደቃቀስ ክኸውን ዝያዳ ወፃኢት ዝገበረት ነታ ዝግባእ ሃገር ብዶላር ጌራ ክትከሕሳ ጌርና እቲ ዩኒቨርሲታት ኣብ ክንዲ ተመሳሳሊ ዩኒቨርሲቲ ንገብር ስፔሻላይዝ ዝኾነ ዩኒቨርሲታት ስፔሻላይዝ ዝኾነ ትምህርታዊ ትካላት ጌርና ንሶም ናባና መጺኦም ኣብቲ ንሶም ዘይብሎም ክመሃሩ ንሕና ኣብቲ ትርፊ ቦታ ዘለዎም እሞ ተመሳሳሊ ዝኾነ ኣብ ክንዲ ንደግም ኣብኡ ኸድና ንመሃረሉ ኩነታት እውን ክንፈጥር ንኽእል እዞም ኩሎም እዚኣቶም ብመጀመርያ ክስርሑ ዝኽእሉ ብቐሊሉ ክትግበሩ ዝኽእሉ ብዙሕ ዕንቀፋትን ፀገምን ዘይፈጥሩ ዓይነት ዝምድናታት ኣለዉ ብከምዚ ጀሚሩ እቲ ኮንፊደንስ ቢልድ ኣብ እቲ ናይ ምትእምማን ደረጃ እንዳሓለወ እንዳማዕበለ ዝኸደሉ ኩነታት ከኣኒ ክንፈጥር ንኽእል ኢና ኢለ ይሓስብ ስለዚ መጻኢ ዝምድናታት ኤሪትራን ኢትዮጵያን ኣብ ፓርትነርሺፕ ኢን ዲቨሎፕመንት ሽርክና ንልምዓት ኣብ ዝብል ቴማ
ንህዝቢ ማእኸል ዝገበረ ንመነባብሮ ህዝቢ ንኽልቲኡ ከርብሕ ብዝኽእል ኣገባብ ጌርካ ክትሓዝ ኣለዎ ዝብል ርእይቶ ኣለኒ ጽኒልኩም ስለ ዝሰማዕኩም ነመስግነኩም ቁሩብ ግዜ ወሲደልኩም